ሰላም፣ ከመይ ትቕንዩ ክቡራት ተኸታተልቲ መደብ ትዝክርዎም ዶ? ያው እንሆ ንሎሚ እውን ከምቲ ልሙድ ጋሻ ሒዝና መፂና ኣለና። መደብ ትዝክርዎም ዶ ንዝተፈላለዩ ከየንቲ፣ ተስፋ ዘለዎም ከየንቲ እናበረታትዓሉ፣ ከምኡ እውን ኣብ ልቢ ህዝቢ ሰፊሮም ብዙሕ ዝዝከር ስራሕ ሰሪሖም ዝተረስዑ ሰባት እውን ናባኹም እነምፀሉ መደብና እዩ ማለት እዩ። ንሎሚ እውን ሓደ ጋሻ ሒዝናልኩም መፂና ኣለና። ጋሻና ድማ ኣስታት ሓሙሽተ መፅሓፍ ናባኹም ዘቕረበ እዩ። ብተወሳኺ እውን ሓፀርትን ነዊሕትን ፊልምታት ዝደረሰ፣ ዳይሬክቲንግ ዝገበረ፣ ብዙሓት ደርፊ ዳይሬክት ገይሩ፣ ከምኡ እውን ድማ ብዙሓት ግጥምታት እውን ዝፀሓፈ፣ ኮታስ ኣብ ዙርያ ኪነት ብዙሕ ናይ ባዕሉ ኣበርክቶ ዘበርከተ እዩ። መድረኽ ብምምራሕ እውን እንፈልጦ ከያኒ እዩ ማለት እዩ። ንሎሚ ጋሻ ገይረ ዓዲመ ኣለኹ። ምሳኹም ዝፀንሕ ኩሮም ነጋሲ ቬኑስ እየ። ነዚ ከምዚ ኢልና ምዕግ ዝበለ ቦታ ናባኹም ንክንቀርብ ቦታ ዝፈቐደልና ድማ ሊባኖስ ሆቴል ካብ ልቢ ኢና ንምስግን። ክብረት ይሃበልና እንዳበልና ምሳና ንክትፀንሑ ካብ ልቢ እየ ዝላቦ። ቅድሚ ናብኡ ምልላየ ድማ እንታይ እንታይ እዩ ሰሪሑ፣ ዝተፈላለዩ ዓውዶም ናቱ ሞያ ኢዱ ዘዕረፈለን ማለት እዩ። ኩለን ናባኹም ኣቢልና ወይ ድማ ናብ ክቡራት ተኸታተልትና ስራሕቱ ኣርኢና ክንምለስ ኢና። እስካብ ፍጻመ መደብና ምሳና ጽንሑ ኢኹም። ሰናይ ጻንሒት። ስማ ይጽንሓልና፣ ግን እታ ድምጺ ክነስማዓ እየ ደልየ፣ ንሳ እየ ደልየ። እዚ ድምጺ ክበሃል ተሎ ስኢልካ ዝልከሎ ድምጺ እዩ። ናይ ምንታይ? ናይ ዝራብዒ ዲኹም ትደልዩ? ናይ ብተይ ዲኹም ትደልዩ? ናይ ከፍቲ፣ ናይ ምራኽ፣ ናይ ማሕሲ፣ ናይ ወጠጦ፣ ናይ ምኩት? ጽናሕ፣ ጽናሕ። ተኾንካ ላዕሊ ላዕሊ ዘደይበካ፣ እንታይ ክገብሮ ንሱ? ኣነ ናይ ደርሆ እየ ዝደሊ፣ ናይ ደርሆ። ጽቡቕ፣ ሽግር የብሉን። ኩሉ እኮ ኢድና እዩ ሞያና እዚ። ናይ ደርሆ እውን ናይ ምንታይ ዓይነት ደርሆ? መጀመርያ ክርዳእ ንኽእል ኣሎ። እዚ ድምጺ ክበሃል ተሎ ስኢልካ ዝልከሎ ድምጺ እዩ። ናይ ምንታይ? ደርሆ ኣለካ እንደ ማእኸላይ በቃ እቲ ቀይሕ ዘለዎ እቲ ማእኸላይ። ሽግር የብሉን። ናይ ደርሆ ተኾይኑ እውን ናይ ጓል ኣንስተይቲ ድዩ፣ ናይ ወዲ ተባዕታይ ድዩ፣ ናይ ዓዲ ድዩ፣ ናይ ኣሜሪካ ድያ፣ እታ መውደቒት ድያ፣ እታ ጫጫሒት ድያ፣ እታ ሓቕቕ ዝበለት ድያ፣ ኩሉ ክኸፍል ኣለዎ። ጽናሕ፣ ጽናሕ፣ ማስ ሓወይ፣ ጽናሕ። ናይ ኣርሑ ዶ? ጽናሕ፣ ጽናሕ፣ እማ። ኣብ ትርፊ ናይ ጨቕጨቕ። ኣንታ ወደይ ስምዓኒ እንዶ ጽናሕ ኣሎ። ኣብ ትርፊ ሰዓትካ እኮ ሳይንስ ዲኻ ተመርሚርካ? ኖ፣ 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 ስራሕና እኮ እዩ፣ ስቕ ኢልካ እኮ ኣይኮነን። ክትፈልጦ ክትክእሉ ኣለኩም። ተኣማሚንና፣ ተረዳዲእና፣ ኣሚንና፣ ብሓቂ እቲ ስራሕ ኢና ክንኣቱ ዝግባና። በል እስኪ ናይ ወዲ ተባዕታይ ደርሆ ደልየ። ጽቡቕ፣ እሺ፣ ናይ ሜሮን አሁን በዚህ ሰዓት ከሌላ ሰው ጋር ነች። ሌላ ህይወት ጀምራለች። የሰውየውን ነገር አታንሺው። አንቺ ምንድን ነው የሚያክለው? አንቺን ምክንያት የሚያደርግሽ ነገር ማንኛውም ነገር ጥንቅር ብሎ መቅረት ይችላል። ለካ አንቺ በእኔ እሱ ደግሞ በእህቴ ትቀነይና የእናትና የልጅ ወግ እናውራ እስቲ። አሁንማ ጠበሰ እኮ በቃ አርፈሽ ተቀመጪ። ቤቱን እንኳን ማስመለስ አለመቻሌ ነው የሚቆጨኝ። ግን ዝርዝር የለኝም ወንድም። መዋሸትን ምን አመጣው? መቼም ቢሆን ባንተ ተስፋ አልቆርጥም። ደግሞ ሹፌሬ ብለሽ ነው ሴቭ ያደረግሽው? በይ አሁን ከፊት ለፊት የልቤ ብለሽ ጨምሪበትና የልቤ ሹፌር ይሁንልሽ። ከዚህ በኋላ ከሀገርም ቢወጡ የመዳን ተስፋ የላቸውም። የልጄን እድልም አበላሸሁት። ወታደር በጥቃቅን ምክንያት አማካኝቶ ግንባሩን አያጥፍም፣ አይሸሽም። ብዝኾነ ሰብ ዶ ርእየካ ሓቀይ? መን እዩ? ኣንታ ተመሊስካ ዲኻ ናብኣ ኣቲኻ? ምውሰንከልኝ። 4 ሚሊዮን ጸጥታ እያስከበር እናለማለን። ወረ ገና ምስ ወታደር ኮንክ ዲኹ ደኣ ሰላም ክትረኽብ ደሊኹ? በቃ ያንተ ቤት እንደ አባይ በቦንድ ነዋ የምታሰራው። አንተ ችግር የለውም ቀልድ። ብስሩኸ እንታይ ንምግባር ትሓስብ ኣለኻ? እንደ እንታይ እሞ እየ ክሓስብ? ኣሎ እንታይ ከይኸውን ኢልኪ ኢኺ? ሃገር እቶ ናብ ዝብለኒ ዝኣቱ ናይ ሃገር ንብረት እዩ። ድራር ጠይቅኒ በቃ። ኣቱ በል ትዛረብዮ እንደ ፍለጢ። ሃገርን ህዝብን ምግልጋል እኮ ብተኸፈሎ ዋጋ ዝትመን ኣይኮነን። ወታደር የህዝብ ሀብት ነው። ኣነ ኸኣ ኣካልቲ ህዝቢ ይኾንኩን። እንደዚህ ያለ ንዝህላልነት ከአንተ አይጠበቅም። ንቃ! ውዴ፣ نعم حبيبتي። አንድ ነገር ልጠይቅህ ነበረ። ምን ነበር? የወይዘሮ ዘምዘም ልጅ ከድርን አወቅከው? እኚህ ጉሊት የሚሸጡ ጎረቤታችን ናቸው አይደል? አዎ፣ አውቀሃቸዋል። እና ምን ሆኑ? ልጃቸው ጀርመን እገባለሁ ብሎ በአጋቾች ተይዟል እና 1 ሚሊዮን ካልከፈላችሁ እንገለዋለን ብለዋል። አፉ በለኝ ውዴ፣ ገንዘብ ለዚህ ለዚህ ካልሆነ ለመቼ ይሆናል? ልጄ፣ ምን እያረክ ነው? አላህ በሰጠህ ጸጋ አመስግነህ ለተቸገሩ ካልሰጠህ እንዴት ነው ከሙእሚኖች ጎራ መሆን የምትችለው? ስለ ሰገድክና ስለ ጾምክ ብቻ ከአቡ መስዑድ አሽዓሪ ረዲየላሁ ዐንሁ ተይዞ የተዘገበው ሐዲስ ነቢዩ መሐመድ ሰለላሁ ዐለይሂ ወሰለም እንዲህ ብለዋል፣ ቅናት በሁለት ነገሮች ካልሆነ በስተቀር አይፈቀድም። አላህ ቁርአን ሰጥቶት በቀንም በማታም የሚቆምበት በሆነ ሰውና አላህ ገንዘብ ሰጥቶት በቀንም በማታም ወጪ በሚያደርግ ሰው ላይ ነው። እናንተስ ለምን ለመልካም አትቀናም? ምዑግ ኣብልዮ። ወዛም ክትስመዪ ኣክሊል ተሰሊምኪ፣ ንግስቲ ጽባቐ ማመት ክኾን ስምኪ፣ ጸሊአዮ ኣይኮንኩን ዝብለኪ ግደፊ፣ ክትጽብቒ ደኣ እደሊ እባ ሕልፊ። ግና ብሰሪ ጽባቐ ኣብ ዓይኒ ሓዲርኪ፣ መመቀሪ ወረ ርእሲ ዕላል ኮንኪ፣ መፍቶቱ ረኺቡ ነውረኛ ለኻፊ፣ ሕምይ ከይውዕለኪ ወዝቢ እንትትሓልፊ፣ ድቃስ የብለይን ሻቓሊ'ዩ ልበይ፣ ፍቕረይ ከይዝመት እፈርሕ እየ ሰበይ። ይትረፍ ንበይንኺ ኣብ ዘየለኹሉ፣ ሕማቕን ጽቡቕን ኣብ ዘይርእየሉ፣ ሃንደበት ኣብ ጉዕዞ ብሓደ እንከለና፣ ኣብዛ ህሞት እዚኣ እኳ ኣብ መንጎ ዕላልና፣ መልክዕኺ ከድንቕ በብዝተደመመ፣ ክምስ እንትትብሊ ወጅሆይ እናሃደመ፣ ብድሕረይ ደኣ እሞ ከመይ ኢለ ክኣምን፣ ክሰግእ እየ እምበር እዚ ዶ ከይቕስን? ክትፈልጥለይ ግና፣ ጠባየይ ኣቕጢኑ ከምኡ ዝገብረኒ፣ ሓይሊ ፍቕርኺ እዩ ነዚኣ እመኒ። ዓጽዓጽ እንተኢለልኪ እውን ከይተምርሪ፣ ዓቕሊ እዮብ ሒዝኪ ከኣልኒ እምበሪ ከምኡ እንድዩ ዝገብር ጠባይ እንድዩ ፍቕሪ። ግዳስ፣ በቲ ምኽንያት ኮይኑኒ እናሻዕ ዝቐንኦ፣ መልክዕኺ ድሂለ ጽቡቕኪ ዝጸልኦ፣ ከይትመዝንኒ እሞ ከይወርደኪ፣ ምስንቅዓ ፍቕረይ ከይፈኹሰኪ። ኣይደብዝዝኪ ቀለማት ምፍቃረይ፣ ጽልኢ እውን ኣይኮነን ኣበር ምድርዳረይ። እሞ ቅንኢ ዝወለዶ በዚሑ ጥርጣረ፣ ብኣንጻሩ ፍቕረይ ጽልኢ እንተመሰለ፣ ከምኡ ከም ዘይኮነ ተረዲእኺ፣ ሕብረ ቃሉን ወርቁን ቅኒኡ ፈሊኺ፣ ካብቲ ቁሉዕ ቅንአይ ሕቡእ ፍቕሪ ኣውጺኺ፣ ከይሰንበድኪ ከቶ ዳግማይ ሰዓብኒ፣ ንቅንአይ ፈዊስኪ ጽንዓት መሃርኒ። ሓደራ፣ ግብረይ ኮርኪሑኪ ከይትኽዕብዮ፣ ቁሩብ ጽምም ኢልኪ ምዑግ ኣብልዮ። እንኳዕ ደሓን መጻኻ ወይ ድማ እንኳዕ ብሰላም ኣራኸበና እስኪ። ቴንክ ዩ፣ እንኳዕ ኣራኸበና። ጽቡቕ፣ ብስምካ ክንጅምር እሞ ድሕሪኡ ናብ ስራሕትኻ ክንብል እስኪ። ጽቡቕ፣ ዓብደልፈታሕ መሓመድ ወይ ድማ ሓበሻዊ እበሃል። ጸኒሕና ብሰፊሑ ስለ ንኣቱ ከዓ ብዛዕባ ስራሕ ጸኒሕና ንላበዮ። ጽቡቕ። ያው ዓብደልፈታሕ ማለት ከባቢ ሓሙሽተ መጽሓፍቲ፣ እታ ሓምሸይቲ እኳ ኣብዚ ቀረባ እዋን እያ ተመሪቓ፣ ኣብ ሽረን መቐለን ተመሪቓ ኣላ። እተን ዝተረፋ ከዓ ቅድም ኢለን ዝወጻ እያ ማለት እያ። ኣና ካብ ሓሙሽተ በጺሕካ ኣለኻ። ከምኡ እውን ፊልምታት እውን ሓጸርቲ ፊልሚ እስካብ ሓሙሽተ ፊልምታት ሙሉእ ጀሚሩ ዝውድእ ፊልምታት እውን ኣሎ፣ ብኣምሓርኛ፣ ብትግርኛ፣ ኣብ ግጥሚ እውን ብሓፈሻ ኣብ ዳይሬክቲንግ ብዝተፈላለየ ዓውዲ ናይ ኪነት ኢኻ ትሳተፍ። ኣብ መጀመርያ ግን ብመጽሓፍ ክንጅምር እሞ ካብዘን ሓሙሽተ መጽሓፍ ኣጀማምራ ናብ መጽሓፍቲ ከምኡውን ኣርት ስኩል ተማሂርካ ኢኻ። ኣርት ስኩል ካብ ተማሃርካዮ ተመክሮታት እውን ንብዙሓት ከየንቲ እንዳተባብዓኻ መጺኻ ኢኻ እሞ ካብቲ ዝነበረ ኣብ ሽረ ዝነበረ ምንቅስቃስ ስለ ዝፈልጦ ኣነ ማለት እዩ። ስለዚ ብሓፈሻ ብመጽሓፍቲ ስለቲ ናይ ኣርት ስኩል ዝነበረ ኣጀማምራ ናይ ጥበብካን ኣብ ናይ መጽሓፍትን ዘሎ ክንጅምር እሞ ድሓር ናብቶም ካልኦት ክንስዕብ። እሺ፣ የቐንየለይ። ፈለማ ጋሻ ጌርካ ዘለኒ ስራሕቲ ከላሊ ስለ ዝፈቐድካለይ ከመስግን እፈቱ። ቀጺለ፣ ምንም ሓድሽ ነገር ዘይክህሎ ይኽእል እዩ። እወ፣ ኮሌጅ ኪነ ጥበባት ትግራይ ወላ ይመናርያ ግራጁዌት ኣይገበርኩን። ብርግጽ ሓደ ዓመት ተማሂረ ኣቋሪጸ እየ ከይደ፣ ኣይወዳእኩን። ግን ብሓጺር ኮርስ ብዝተፈላለዩ መንገድታት ዝተፈላለዩ ኮርስታት ወሲደ። እቲ ጥበብ ግን መበገሲኡ ጸጋ ስለ ዝኾነ፣ ሰማያዊ ጸጋ እዩ። ተዘይሃልዩካ ስለ ተማሃርካ እውን ኣይመጽን፣ ተሃልዩካ ድማ ስለ ዘይተማሃርካ እውን ኣይጠፍእን። ስለዚ ሰማያዊ ጸጋ ስለ ዝኾነ፣ ሕማም እውን ስለ ዝኾነ፣ ሕማም ሕማም ከዓ ክሓዊ ዘይኽእል ሰብኣዊ እየ ዝነብር ዜሮ ዜሮ ማለት እዩ። ጥበብ ክበሃል እናሃለወ ጨንፈራት እዮም ክፈላለዩ ዝኽእሉ እምበር ኩሎም ናይ ትዕዝብቲ ውፅኢት እዩ። ብፅሑፍ ግለፆ፣ ብሙዚቃ ግለፆ፣ ብስእሊ ግለፆ፣ ብቅርፃ ቅርፂ ግለፆ ብዘየገድስ ኩሎም ግን ፈሲሶም ፈሲሶምስ ናብ ሓደ መፀውዒ እዮም ዝመፁ፣ ጥበብ እዮም ዝበሃሉ። ከምኡ ስለ ዝኾነ ኣብ ዓውዲ ኪነ ጥበብ ብፍላይ ምስ ስነ ፅሑፍ ምትእስሳር ዘለዎም ኩሎም መንቀሳቐሲ ነጥፍ እዩ ምባል ይከኣል። ብዋናነት ግን እቲ ዝዓበየ ስራሕ እንታይ እዩ ተባሂሉ ናይ ስነ ፅሑፍ ስራሕ እዩ። ሶ መፃሕፍቲ ድርሰት እውን ናይ ሓፀርቲ ይኹን ናይ ነዋሕቲ ፊልምታት ተዋስኦ ማለት እዩ። ኮሜዲ እውን ክኸውን ይኽእል፣ ሲሪየስ እውን ክኸውን ይኽእል፣ ብዘየገድስ ማለት እዩ። ኣብኡታት ነጥፍ እየ። ኣበጋግስኡ ግን እንታይ ይመስል ናብ ዝብል ነገር ክንመፅእ ዘለና ግን ከምቲ ኩሉ ካብ ኣብያተ ትምህርቲ እዩ ዝጅምር። ዝኾነ ይኹን ኣብ ሕሉፍ ዛንታ ትምህርቲ ማለት ስኩል ላይፍ ጥበብ ፀጋ እንድሕር ሃልዩካ ኮይኑ ዝወፀሉ መንገዲ ክፈላለ ዝኽእል እምበር ምኽንያት ክኾነካ ዝኽእል ነገር ኣሎ። ሶ ገና ቀዳማይ ክፍሊ፣ ቀዳማይ ብርኪ ማለት እዩ፣ ቀዳማይ ብርኪ ተምሃራይ እንዳሃለኹ ካብቶም ንመምሃሪ ሓገዝ ተባሂሎም ዝመፁ ናይቲ ኣካዳሚ ምስ ስነ ልሳን ወይ ስነ ቋንቋ ተተሓሒዞም ዝመፁ ግጥምታት ድዮም ስዲ ፅሑፍ ድዮም ካብ መፅሓፍ እናንበብካ ወፂኻ ተቕርበሉ ኣጋጣሚታት ኣሎ። ካብኡ ግን ብኡ ብኡ ከም ዘለካ እውን ይርዳእካ እሞ መንገዲ ኮይኑካ እሱ ተንፀባርቐሉ ኣጋጣሚታት ይፍጠር። እዚ ናይ ኩሉ ኣብቲ ጥበብ ዝነብር መበገሲ ይመስለኒ ከም ናተይ ማለት እዩ። ስለዚ ኣነ እውን ከምኡ ካብ ኣብያተ ትምህርቲ ጀሚሩ ኣብ ፈለማ ፀጋ ከም ዘለካ እውን ዘይክትፈልጥ ትኽእል ኢኻ። ከይተረዳእካ ግን ተንፀባርቕ እሞ ብቕንዕና ፀጋኻ ዝተረድኡ ትበፅሓሉ ዕላማን ዓለምን ዝረኣዮም ቅኑዓት መምሃራን ድማ ትኹረት ክትገብረሉ ስለ ዝምዕዱኻ ኣብኡ ትርኢት ዝገብር ኣጆኻ ዝብል ሞራል ዘስንቕ ኣጋጣሚ ክፍጠር ከሎ ኣብኡ ትኹረት ትገብር እሞ ምናልባት ናትካ እንተነይሩ ኮይኑ ናብ ዝሓሸ መንገዲ ትኸድ ኢኻ ማለት እዩ። ስለዚ ናተይ መበገሲ እውን ከምዚ ነይሩ። ንሱ እዩ ቀስ ብቐስ ሓደ ድሕሪ ሓደ እንዳበለ ምናልባት ካብ ጌጋታትካ እውን እናተምሃርካ ዝሓሸ ነገራት እውን ብግዜ ይኸይድ እውን ባዕሉ ልቢ እውን እናለበመ ትኸደሉ ኣጋጣሚታት እውን ስለ ዝፈጥር ብኡታት ሓደ ድሕሪ ሓደ ኣብ ሓሙሽተ መፃሕፍቲ በፂሕና ማለት እዩ። ፅቡቕ። እስኪ ኣብ ናይ መጀመርያ ግዜ መፅሓፍ ክትእትም ከለኻ እንታይ ዓይነት ተጓንፎ ነይርዎ ወይ ድማ ኣብቲ ናይ ኣጀማምራን ኣብዚ ናይ ሕዚ ሰዓትን ዘሎ ኣፈላላይ ንምሕታም መን እዩ ከቢድ? ኣብዚ ሕዚ ሰዓት ዶ ቀለካስ ወይ ኣብቲ ሽዑ ሰዓት እዩ ከቢድ ነይሩ? እወ፣ ሕጂ ክልቲኦም ክነፃፀሉ ዝኽእሉ ኣይኮኑን። ከመይ እንድሕር ኢልካ መጀመርያ ምናልባት ቀይዲ ዝበሃል ነገር ኣይህሉን። ብስምዒት ጥራሕ ኢኻ ትምራሕ። እቶም ሳይንስ ካልእ ካልእ ነገራት ገለ ገለ ዝብል ነገራት ገለ ኣብ ግምት ኣይተእትው። ኣብ ውሽጥኻ ዝሓደረ ፀጋ እቲ ሕማም ንሱ ባዕሉ ከፍ ክብል ስለ ዘይከኣለ ኣውፃእን ውፃእን እንዳለ ምስ ረበሸካ ንክተውፅኦ ጥራሕ ኢኻ መንገዲ ትደሊ። ስለዚ ኣይትቕየድን። ናይ ዝኾነ ይኹን መጀመሪ እውን ከምኡ ክኸውን ኣሎ እየ ዝብል። ንባዕለይ ዋላ ኣብዚ ዓብዪ ብርኪ በፂሐ ገለ ኣይኮነን፣ ግን ከም ዕድል እቲ ዝበፃሕክዎ ዓብዪ ገይሮም ዝሓስቡ ሰባት ድማ ተመክሮ ደልዮም ወይ ገለ ዝሓቱኻ ኣጋጣሚታት ይመፁ እዮም ሰባት። ክሓቱ እንተለዉ ክፅሕፍ ደሎ እሞ ግን ከመይ ከም ዝፀሓፍ ኣይፈልጥን ገለ ገለ ዝብል ዓይነት ሕቶ ከለለ ተሉ ዝኾነ ይኹን ሰብ ኣይትቀየድ። መጀመርያ ኣብ ርእስኻ ዘሎ ሓሳብ ናብቲ ወረቐት ኣፍስሶ፣ ብድላይካ ግለፆ ብዘየገድስ። ድሕሪኡ ግን ንዓኣ ዝምልከቶ በዓል ሞያ ኣሎ እዩ። እቲ ኣብ ፅሑፍ ዘስፈርካዮ ኣብ ወረቐት ዝሰፈረ ፅሑፍ ከዓ ሒዝካሉ ከይድ እሞ ከመይ ከዕርፎ ከም ዝኽእል፣ ከመይ ክስተኻኸል ከም ዝኽእል ክመርሐካ እዩ። ስለዚ መጀመርያ ብኸመይ ይፀሓፍ ይኾን፣ ከመይ ይግበር ይኾን ገለ ገለ ዝብል ቀይዲ ኣቐሚጥካ ኣብ ቦክስ ኣቲኻ እንድሕር ትጅምር ኮንካ ዋላ እቲ ኣብ ርእስኻ ዘሎ ንክተውፅእ ትፅገም ኢኻ እናበልኩ እየ ዝመኽሮ ማለት እዩ። ስለዚ ናተይ ኣጀማምራ ከምኡ ነይሩ። ብሳይንስ እቲ ክንከዶ ዝግባኣና መንገድታት ገለ ንክሕፀር ምኽንያት ዝኾነኒ ነገር ኣይነበረን። ብስምዒት እዩ ዳርጋ ወፂኡ ማለት ይከኣል፣ ግጥምታት እውን ስለ ዝነበረ ማለት እዩ። ክጅምር ብግጥሚ እዩ ጅምር። ናይ ሎሚ ቅድሚ 12 ዓመት 2005 ዓመተ ምህረት ኢና መጀመርያ መፅሓፍ መጀመርያ መፅሓፍ ውዓት ፀሓይ ይብል ግጥምታት እዩ። ኣብ ኣዲስ ኣበባ እርከን ኣብ ዝበሃል ማተሚያ ቤት ተሓቲሙ ማለት እዩ፣ ሕትመት ቤት። እቲ ድፍረት እቲ ስምዒት ገለገለ ዝበሃል ግን ኣብቲ ስነ ፅሑፍ ወይ ኣብቲ ዓውዲ ናይቲ ኪነ ጥበብ ጥራሕ እውን ኣይኮነን ነይሩ። ካብ ባዶ መሕተሚ ቅርሺ ወላ ዘይሓዝኩ ግዜ እየ ግን መፅሓፍ ክሕትም ደፊረ። ሕጂ ኣብ ደገ እዩ ዘሎ። ዝኾነ ቃንዛኻ ክርዳእልካ ካብ ዝኽእሉ ሰባት ሓደ ማለት እዩ። ዓርከይ ካሳ ዝበሃል ነይሩ፣ ሕጂ ደገ እዩ ዘሎ። ወላ ተለቂሕ ከም ልቓሕ ዓይነት ማለት እዩ፣ ሰሪሕኻ ክትመልሶስ ሕትሞ ኢሉ ንክሕተም ዝገብሮ ሰብ እሱ እዩ ዳርጋ ማለት እዩ። እዛ ናይ መጀመርያ መፅሓፍ ማለት እዩ። ብኸምኡ ብድፍረት ብልቓሕ እውን ኣብቲ ሽዑ ሰዓትስ ማለት ካባይ ንላዕሊ ነቲ እቲ ፀጋይ እቲ ውሽጠይ ዘሎ ሕማም ተረዲኡ ማለት ይከኣል። ደሓን እንተረኺብካ እንተኾይኑልካ ክትመልሰለይስ ሕትሞ ጥራሕ ዝገበርካ ጌርካ ኢሉ እንዳ ጣውላ ይሰርሕ ነይሩ ንባዕሉ። ተረፍ ሃልይዎ ብጣዕሚ ዝተጋነነ ሃፍቲ ነይሩ ገለገለ ኮይኑ ይኩን ግን መሓዛ ክትኮን ከለኻ ቀረባ ተዋጋዓሉ ብቐረባ ትሪኦ ነገራት ደሞ ክተርፍ የብሉ ኢልካ ስለ ትሓስብስ ከምኡ ሓፂር ክተርፍ የብሉ ኢልካ ስለ ትሓስብ እሱ ነይሩ እቲ መበገሲ። እንደውም ዳርጋ ፍርቁ ወይ ካብ ፍርቁ ንላዕሊ ዝኾንስ ኣይተኸፈለን ክሳብ ሎሚ። መሓዙት እንድሕር ኮይንካስ ብኻሊእ ካሊእ ኢኻ ተጥፍኦ ዘለዎ። መበገሲ ግን ንሱ ነይሩ። እቲ ንብዓት ፀሓይ ዝብል መፅሓፍ ተዘይሕተም ነይሩ ናብዚ ናይ ሓምሻይ መፅሓፍ ሕጂ ኣይምበፃሕኩን ነይረ። ስለዚ ኣብ ኩለን ክሳብ ሕጂ ዝወፃ መፅሓፍ ይኹን ዋላ ኣብ ድሕሪ ሕጂ ዝወፃ መፅሓፍቲ ምናልባት ካሳ ኣሎ እዩ ማለት እዩ። ሰረት ዘንጸፈ ኣሎ። እወ፣ ስለ ዝኾነ፣ ስለዚ ብኸምኡ ተጀሚሩ። ካብኡ ግን ከም ናይ መጀመርያ ዝኸውን ነገር የለን ኩሉ ግዜ። ሓደ ከምዚ ናይ መጀመርያ ተዘይሃልዩ ናይ ድሕሪት፣ ድሕሪኡ ዝመጽእ ዝበሃል ነገር ዘየለ። እቲ ናይ መጀመርያ ኩሉ ግዜ መሰረት ስለ ዝኾነ፣ ሓደ። ካልኣይ ድማ ትመሃር እውን ስለ ዝኾንካ ካብ ግዜ። ሶ፣ ይትረፍ ሰብ ነጊሩካ፣ እዚኦምስ ከምዚኣ ሪኢኻዮም ትኾኑ፣ ብኸምዚ ሓሲብካዮም ትኾኑ ዝብል ተወሳኺ ነገራት ረኺብካስ፣ ባዕልኻ እውን ምስ ግዜ ደጊምካ ክትሪኦ ከለኻ ዝረኣዩኻ ነገራት ኣለዉ ኩሉ ግዜ። ከም ሰብ ኩሉ ግዜ ሓዳሽ መዓልቲ ዝመጽእ ትርኢ ሓድሽ ነገር ኣሎ ኩሉ ግዜ፣ ከምኡ ስለ ዝኾነ ማለት እዩ። ስለዚ ግን፣ ኣብቲ ሽዑ ሰዓት ብናተይ ዕድመ ብጣዕሚ ልክዕ ክበሃል ብዝኽእለሉ መገዲ ዝጽዋዕ ነይሩ። ናተይ ጥራሕ ዘይኮነስ ዋላ ናይ ርእይቶ ሰባት እውን ዝተጋነነ ብጣዕሚ ዝተፈለየ ካብ ትጽቢተይ ወጻኢ ዝኾነ ርእይቶ ኣይተቐበልኩን። ልዕሊ ኩሉ ግን መበገሲ ኮይኑኒ ምስ ሰባት ንኽፋለጥ፣ እቲ ሕትመት እንታይ ማለት እዩ፣ መጽሓፍ እንታይ ማለት እዩ ንኽፈልጥ ገለ ገለታት ምኽንያት ኮይኑ። ከምኡ ስለ ዝኾነ እውን እየ ኣብ መእተዊ እውን እናተዛረብካ ነይረ። ምናልባት እንተሓጊዘ ወይ መንገዲ ተሓቢረስ እቲ ቃንዛ ስለ ዝፈልጦ እዩ። ኣነ እታ መንገድና ሓንቲ እንድሕር ኮይና እሞ ኣነ ክኸይድ ከለኹ ዝዓንቀፈትኒ እምኒ ባዕላ ትፈልጥ ኢለ ገዲፈያ ድሕር ከይደ ጸገም ኣሎ ማለት እዩ። ካልእ ሰብ ስለዚ ካልእ ሰብ ብኣ ስለ ዝሓልፍ ከይዕንቀፍ እስከ ልዕላ ክኽእል ኣለኒ። ካልእ ምንም ዝተጋነነ ዝተፈለየ ቦታ ክወሃቦ ዝኽእል ዝገበርኮ ነገር ዘይክህሉ ይኽእል። ግን እንተገይረ እውን እቲ ቃንዛ ስለ ዝፈልጦ እዩ። እሺ፣ ጽቡቕ። ያው ኣብታ ናይ መጀመርያ መጽሓፍካ ብዝተወሰነ መልክዑ ገሊጽካያ ኣለኻ። ናይ ግጥምታት ዝሓዘት ምዃና እውን ሓቢርካና ኣለኻ። ካልኣይቲ መጽሓፍካ ግን ኣጋጣሚ እተን ክልተ ሓዝናየን፣ ሰለስተ ኣለዋ ኣብዚኣ። ካብታ ካልኣይቲ ክንጅምር፣ ኣብዚኣ ካልኣይቲ መጽሓፍ እዚኣ እያ። ስለዚ ካብዚኣ ከኣ እንታይ እዩ መልእኽታ? ሓጸርቲ ናይ ልበ ወለዳት ዝሓዘት እያ እሞ፣ ናይዚኣ ዘሎ ሓፈሻዊ ትሕዝቶ፣ ከምኡውን ትፈትዋ ካብዚኣ ንእሽተን ኣብኣ ከለኻ እውን ክቡራት ተኸታተልትና፣ ደራሲ ካብ ምዃን ዝተላዕለ ኣብ ትፈትዋ ፓርት ንእሽተን ንክተብለልና እዩ። ብሓፈሻ ግን ስለዛ መጽሓፍ እውን ኣብኡ ከለኻ ገለ በለና እስኪ። እወ፣ ሓጸርቲ ልበ ወለዳት እዩ። ብርግጽ፣ ብግጥሚ ኣይኮንኩን ጀሚረ፣ ሕትመት እየ ብግጥሚ ጀሚረ እምበር፣ ንመጽሓፍ ምውዳድ ዝጀመርኩስ ብልበ ወለድ እዩ ማለት ይከኣል። ወዲ መንጎ ገና ቅድሚ እቲ ንብዓት ጸሓይ ዝብል ናይ መጀመርያ ግጥሚ ንመጽሓፈይ ምሕታሙ ተሰናዲኡ ዝነበረ እዩ። ግን ክትጅምር ተኾንካ ብግጥሚ ክትጅምር ኣለካ፣ ካብ ሕትመት ናብ ሕትመት መጽሓፍስ ብግጥሚ ክትጅምር ኣለካ፣ መንገዱ ምፍላጥ ከምኡ ስለ ዝኾነ እዩ። እዚ ብጠቕላላ ትሽዓተ ሓጸርቲ ልበ ወለዳት ዝሓዘት፣ ብድሕርታ ንብዓት ጸሓይ ትብል መጽሓፍ ከም ካልኣይ ትጽዋዕ መጽሓፍ እያ እዚኣ። ዝተፈላለዩ ዛዕባታት እዮም፣ ሓጸርቲ ልበ ወለዳት ስለ ዝኾኑ፣ ኣብ ሕጊ፣ ኣብ ፍቕሪ፣ ኣብ ሃይማኖት፣ ኣብ ሳይንስ እውን፣ ንኣብነት ሕጂ መዓዝ እዩ ገለ ዝብል ነገር ብዘይገድስ፣ ግን ኣብ ምዝራብና ኣብ ቀረባ እንድሕር ተሳኺዑስ፣ ብብርኪ ፊልም እውን ክመጽእ እዩ ኢለ ዝሓስቦ ሄመን ዝብል ሓደ ናይ ፊልም ስቶሪ ኣሎ። ሳይንስ ኦፍ ፊክሽን እዩ ገና። ካብ ዝወፀ። ኣብዚ ግን ተቐሚጡ እዩ ንሱ ተነኣሰ። ሓሳባተይ ንኸይጠፍኡ ጥራሕ እየ ከም መቐመጢ ተጠቒመሉ ማለት ይኽእል እየ። ብዙሕ ዓርሶም ክኢሎም ጠጠው ክብሉ ዝኽእሉ ዓበይቲ ነገራት እዮም እዞም ኣብዚ ኣብ ውሽጦም ብናይ ባዕሎም ክሰፍሑ ዝኽእሉ እዮም። ገሊኦም ብፊልም እውን ኣቐሚጠዮም እየ። ገሊኦም ድማ ዓርሶም ክኢሎም ሙሉእ መጽሓፍ ኮይኖም ክወፁ ዝኽእሉ እዮም። ስለዚ ሓሳበይ ንኸይጠፍኣኒ ወይ ከይትስረቕ ገልገልታት እውን ትብል ሓደ ሓደ ግዜ ኣብ ርእስኻ ተቐሚጡ ዝስረቕ ኢለ ኣይሓስብን ኣነ። ብርግጽ ግን ከምኡ እውን ዝብል ሰብ ዘሎ እየ። እንተነኣሰ ግን መቐመጢ ክኾነኒ ከም መኽዚን እየ ተጠቒመሉ። ሶ እዚ ይመስል፣ ኣብ ሕጊ፣ ኣብ ሃይማኖት፣ ኣብ ምክብባር፣ ኣብ ስነ ልቦና ህንፀት፣ ኣብ ማሕበራዊ ናብራ፣ ካብኡ ድማ ኣብ ሕማማት፣ ብፆታዊ ርክብ ዝመሓላለፉ ሕማማት፣ ብፍላይ ከዓ HIV ኤድስ ማእኸል ገይሮም ዘውግዑ ነገራት ኣለዉ። እዚ ይመስል እቲ መፅሓፍ ጥሙሩ። ንእሽተይ መእተዊ ክገብር እሞ ከም ዝበልካዮ ማለት እዩ ናብ ካልእ ገፅና ንኣቱ። ሓያትን ኣሚርን ንተመልካታይ ዘቕንእ ምቁር ፍቕሪ ዘለዎ ህይወት ዝመርሑ ዝተመረቑ መናእሰይ ሰብ ሓዳር እዮም። ንሱ ብዘይ ንሳ፣ ንሳ እውን ብዘይ ንሱ ምንባር ከም ዘይኽእሉ ዝተነግሮም ክሳብ ዝመስል እዮም ዝፋቐሩ። ብሓዳር ተጣሚሮም ብሓባር ምንባር ካብ ዝጅምሩ ካልኣይ ዓመቶም ዝገበሩ እንትኾን፣ ፍቕሮም ግን ኩሉ ግዘ ሓድሽ እዩ። ወላ ብሓደ ከለዉ እዮም መመሊሶም ዝነፋፈቑ። ሓያት ማለት ብጽባቐኣ ምሉእ ነባራይ ናይቲ ንሳ ትነብረሉ ከባቢ ዘዛረበት፣ ኩሉ ዝምነያ ጽብቕቲ እንትትኮን፣ ኣብ ሃይማኖታ ጽንዕትን በሳልን እያ። ኣሚር ማለት ድማ ኩሉ ግዘ ንለውጢ ዝሰርሕ መስተውዓልን መኽበሪ ሰብን እዩ። ናይ ክልቲኦም ጥምረት ዝያዳ ሓይሊ ፈጢሩ ምቁር ህይወት ንኽነብሩ ኣኽኢልዎም ኣሎ። ኣብ መንጎ ንክልቲኦም ሰብ ሓዳር ዘመሳስል ብዙሕ ነገር ኣሎ። ኣሚር ኣቦኡን ኣዲኡን ብሞት ዝተነጠቐ እንትኾን፣ ሓያት ድማ ኣዲኣ ብሞት፣ ኣቦኣ ድማ ምኽንያቱ ብዘይተፈልጠ ህልዋቱ ስለ ዘጥፈአ፣ ክልቲኦም ስድራ ስኢኖም ዝነብሩ መናእሰይ እዮም። ገዝኦም ግን ሙሉእ ዘይጉድል ሽሻይ ዝተትረፍረፎ ደስ በሃላይ ስፍራ እዩ። ሎሚ ዕለት መርዕኦም ዝኽበረሉ ካልኣይ ዓመት እዩ። ነዚ ብምሕሳብ ንበዓልቲ ቤቱ ከሐጉስ ምድላዋት ክገብር ዝጸንሐ ኣሚር፣ ኣድለይቲ እዮም ኢሉ ዝኣምነሎም ህያባት ኣካቲቱ፣ ባዕሉ ንዘመሓድራ ናይ ሸቐጣ ሸቐጥ መሸጢ ትካሉ ዓጽዩ ናብ ገዝኡ ኣምርሐ። ጉዕዞኡ ዛዚሙ ናብ ገዝኡ ምስ ኣተወ፣ ንሳ እውን ንዕኡ ንምሕጓስ ካብ ዝጽበዮ ንላዕሊ ብዝበለጸ ተዳልያ ብምጽንሓ፣ ገዛ መርዓ ዘካየደላ ዳስ መሲላ ደሚቓ ወዓለት። ይቕጽል፣ ካብቲ መጽሓፍ ተቐንጪቡ ዝተወስደ ማለት እዩ። ብጣዕሚ ደስ በሃሊት፣ ባይ ዘ ወይ፣ በዚ ኣጋጣሚ ኣነ እኳ ብደንቢ ስለ ዝፈልጠካ፣ ከምዚ ዓይነት ክተንብብ ከለኻ ብጣዕሚ ተመሲጠ እየ ዝሰምዖ። ካብ ክለብ እናሰራሕኩ ኣትሒዘ እውን ኣብ ሽረ፣ ኣብ ኣደባባያት፣ በተለይ ኣብዛ ናይ ሽረ ዘላ እዛ ኮንቲነር፣ ኣብኡ መድረክ ክዳሎ ከሎ፣ ኣብዚ ናይ ዝኾነት ካፌ ጀሚርኩም ነርኩም፣ ኣብኡ እውን እመጽእ ነይረ፣ ምስ ናይ NGO ዝነበረ እውን። ብሓጺሩ ኣነ ክለብ እናሃለኹ ናትኩም ስራሕ ይከታተል ነይረ እሞ፣ ብደንቢ ዝፈልጦ ናትካ ኣነባብባ ደስ እዩ ዝብለኒ። Thank you። ስለዛ ካልኣይቲ መጽሓፍ እዚ ካብ በልና ናብታ ናይ ካልኦት ተረፋ መጽሓፍቲ ክነብል ማለት እዩ። ኣብዚኣ ከዓ ሓንቲ መጽሓፍ ኣላ፣ ያው ኣብ ደገ ዘሕተምካያ መጽሓፍ እያ። ቅድሚ ናብ ካልእ እንታይ ይበሃል ምስጋርና እዚአን ክንውድን እየ። ናይ ስነ ልቦና ምዕዶታት እያ። እዚኣ ኸ ብዝተወሰነ መልክዑ እስኪ ስለዛ መጽሓፍ እዚኣ እውን። Thank you። ቅድሚ እዚኣ፣ እታ ኣሎሃ ትብል ማእኸላይ ልበ ወለድ እያ ተሓቲማ። ንሳ ኣጋጣሚ ስለ ዘይሓዝናዮ ከም ዝበልካዮ፣ ንበዓል ጸሓይን ኣሎሃን ኣይሓዝናዮን ዘለና ሕጂ። ኣሎሃ ማለት ድማ ብሃይማኖቱን ብዶብ ዝተፈላለዩ ግን ከኣ ፍቕሪ ብዝበሃል ሓደ ዓለም ዝተጣመሩ ተጻረርቲ ጾታታት፣ ኣንጻር ጾታ ፍቕሪ ማእኸል ገይሩ ዝትርኽ ማለት፣ ክርስትያን ኤርትራውን ሙስሊም ትግራዊትን ብዝኾነ ኣጋጣሚ ተራኺቦምስ ፍቕሪ ኣጋጥሙ። ስለዚ እንታይ እዮም ክኾኑ ዝግብኦም እዞም ሰባት እዚኦም? ሙስሊም ድዮም ክኾኑ? ክርስትያን ድዮም ክኾኑ? ኤርትራውያን ድዮም ክኾኑ? ተጋሩ ወይ ኢትዮጵያውያን ድዮም ክኾኑ? እንታይ እዮም ክኾኑ ዝግብኦም እዞም ሰባት እዚኦም? ፍቕሪ ልዕሊ እዩ። ስለዚ ልዕሊ እቲ ሃይማኖት፣ ልዕሊ እቲ ዜግነት፣ ልዕሊ እቲ መንነት፣ ልዕሊ እቲ ኣተሓሳስባ፣ ግዛዕ እንዳዕ ዝበሃል ነገር ገዛኢ ሓይሊ ስለ ዝኾነ ንሱ። ስለዚ ብዘይ መደብ፣ ኣብ ሓሳቦም ብዘይነበረ ፍቕሪ ብዝበሃል ሓደ ዓለም ተሳዒሮም ኣለዉ። ካብኡ እንታይ ኮይኖም እዮም ክቕጽሉ ዝኽእሉ እዞም ሰባት እዚኦም ዝብል መበገሲ ሕቶ ገይሩ እዩ ዝኸይድ። ማእኸላይ ልበወለድ እዩ። ኣብ ትግርኛ ማእኸላይ ልበወለድ ብዙሕ ኣይተለመደን። ኣብ ኣምሓርኛ ቤሳዊ ልበወለድ ብዝብል መጸውዒ ይፍለጥ እዩ። ኣብ ዓድና ግን ኣብ ትግርኛ ብፍላይ ሓጺር ልበወለድን ነዊሕ ልበወለድን ብዝብል እዮም መቒሎም ዝሕዝዎም። ብኸምኡ ኢና እውን እንዳተምሃርና መጺና። So ከም ምንዋሕ ይኽእል ነይሩ ዋላ እሱ። ኣነ ከም ዕድል ካብ 150 ገጽ ዘይበዝሕ መጽሓፍ እየ ዝጽሕፍ ገጹ። ንምንታይ ድሕር ተባሂሉ? ኣንባቢ እውን ብባህሊ ንባብ ድኹማት ኢና፣ ብዙሕ ኣንባቢ ሰብ የብልናን። ነዊሕ ገጽ ተጌርካዮ ስልችዎ ይድብሮ፣ ኣየንብብን። ሎሚ ሎሚ ከዓ በተለይ ካብ ተነብብ ሪከርድ ዝተገበረ መጽሓፍ ከድምጽ እዩ። ዋላ ካብ ባዕለይ ጀሚረ እቲ ነገር እሱ ኢና ንኽተል። ስለዚ እሱ ኣሎ ሓደ። ካልኣይ ድማ ገጽ ብዝወሰኸ ቁጽሪ ሕትመት ዋጋ እውን ይውስኽ እዩ። ንስኻ እውን እታ ናይ ሕትመት ዋጋኣ ስለ ዝወሰኸት መሸጢ ዋጋ እውን ትውስኸላ ኢኻ። ጁባ ትጎድእ፣ ክደፍሮ ይኽእል ገልገልታት። ከምኡ ስለ ዝኾነ ገጅፍ መጽሓፍ ክጽሕፍ ኣይደልን። ካብ 150 ገጽ ዝነውሕ መጽሓፍ ኣይጽሕፍን። ንሱ ናብ ግምት ብምእታው እየ። ሕጂ ነዊሕ መጽሓፍ ምዃን ይኽእል ነይሩ ኣለዋ። ካልኣይ ክፋል ኣለዎ ወይ ገና ኣይተሓተመን። ቆሪጸ እየ ከም ዝጥዕም ገይረ ቆሪጸ እየ ኣቐሚጠዮ። እታ ቀዳመይቲ ቅጽ ወይ እታ ቀዳመይቲ ትበሃል ክፋል ግን ኣሎሃ ብማእኸላይ ልበወለድ ገይረ ሰሪሐያ። ቅድሚ እዚኣ ዝነበረት መጽሓፍ ማለት እዩ። እቲ ዛንትኡ ንዑ ይመስል። ደጉሑ ከዓ ምዕዶታት ስነ ልቦና ብፍላይ፣ ብርግጽ ቅድሚ እቲ ኩነታት፣ ቅድሚ እቲ ኮሮና ኣትሒዙ ኣብ ቀረባ ክምረቕ እዩ ተባሂሉ ኣብ ምድላው ዝነበረ መጽሓፍ እዩ። ግን ኮሮና ኣጋጢሙ ኣብ ካሊእ ስራሕቲ ነርና፣ ምስ ኮሮና ተተሓሒዙ ብዙሕ ስራሕ ንሰርሕ ነርና። ድሕሪኡ እውን እቲ ኩነታት ተፈጢሩ ኲናት፣ ይትረፍ ናብ ዝነበርካዮ ኩነታት ክትምለስ ከም ሰብ ጠጠው ክትብለሉ ኣጋጣሚ እውን ኣይነበረን። ካብኡ ዝኸፍአ። ስለዚ እሱ ምግላጽ ንቐባራይ ምርዳእ ስለ ዝኾነ ብዙሕ ኣብኡ ኣይነውግዕን። ብኡ ተደናጉዩ ሕጂ ቅድሚ 2 ዓመት እዩ ተሓቲሙ። ግን ምጽንሑ ናይ ባዕሉ ጽቡቕ ነገራት ኣለዎ፣ ብዙሕ ነገራት። ዜሩ ዜሩ ብፍሉይ እውን ካብቶም ብምጽንሑስ እዚ ጠቒሙ ክብሎም ኢለ ዝኽእሎ ነገራት ድሕሪ እቲ ኲናት፣ ምንባይ ስነ ልቦና ዝደልዮ ማሕበረሰብ ተፈጢሩ ኣሎ። ሳይኮ ትሪትመንት ዘድልዮ ማሕበረሰብ ተፈጢሩ ኣሎ። በቃ እቲ ትራውማ ዝበሃል፣ ኲናት ዝፈጠሮ በሰላ ኣሎ ዘይሓወየ። ስለዚ ንዕኡ ሞራል ዘስንቕ ሞቲቭ ዝገብር ነገራት ኣገደስቲ ስለ ዝኾነ እዚኦም ከምዚኦም ዓይነት መጻሕፍቲ የድልዩ እዮም ኣብዚ ሰዓት እዚ ብፍላይ። እዚ ብኹሉ ነገራቱ ሰዓቱ ድሕሪ እቲ ኲናት ምዃኑ ጽቡቕ እዩ ይብል። ምዕዶታት ስነ ልቦና እዩ። ስነ ልቦና ማለት ንመዓት ትምህርቲ ኣይደልን፣ ኣይሓትትን፣ ኣይጠልብን ኢለ እሓስብ። ምኽንያቱ ህይወት ባዕላ ትምህረካ ነገራት ይብሉ። ካብኡ ናይ ንባብ ውጽኢት እዩ። ንባብ ክበሃል ከሎ መጽሓፍ ምግንጻል ጥራሕ ኣይኮነን። ማሕበረሰብካ፣ ከባቢኻ፣ ተፈጥሮኻ፣ ውሽጥኻ ምንባብ እዩ። ስለዚ ናይዚኣቶም ድምር ውጽኢት እዩ። ኣንቢብካ ዘዋህለልካዮም፣ ክጠቕሙ ይኽእሉ እዮም ኢልካ ዝሓሰብካዮም ነገራት ኢኻ ተቐምጥ። ስለዚ ናይ ንባብ ውጽኢት እዩ። ኣብ ሃገረ ጀርመን ሶሎሜ ወርልድ ኦፍ ሾፕ ኣብ ዝበሃል ቤት ሕትመት ተሓቲሙ ብተበግሶ ወይ ብሓልዮት ናይቲ ትካል እውን እዩ ተበቲኑ። ኣብ ውሽጢ ዓዲ ዳርጋ የለን ምባል ይከኣል። ውሑዳት እየን ተላኢኸን ነይረን ኣብ ውሽጢ ዓዲ። ግን ፈጣሪ ተፈቒዱ ካልኣይ ሕታም ክሰርሕ እየ። ዝተወሰና እውን ኣለዋ፣ ከይሽየጣ ጠጠው ብለን ኢለ እየን ጠጠው ዝበላ ኣለዋ። ንሳተን ኣምፂኻ ንምብታኑ ዝኾነ መንገድታት ኣሎ ዝሓሰብኩዎ ኣብ ሰዓቱ ዕላዊ ክንገብሮ ኢና ማለት እዩ። ስለዚ ናይ ስነ ልቦና መረጋግኢ ወይ ሞቲቭ ክገብር ዝኽእል ኢልካ ዝውሰድ መነቓቕሒ ኣብኡ ዝምደብ እዩ። ንኣብነት ዝኾነ ንእሽተይ ግንፅል ኣቢልና ካብ ይመርፅ ኣይኮንኩን ዘለኹ። እስኪ ንኣብነት ግንፅል ኣቢላ ኣብ ቅድሜካ ዝፀንሐ ነገር ወሲ ማለት እዩ። ጸግዒ ፍጹምነት። ዕዮና ብልዑል ኩነት ምሉእ ብምሉእ ሰሪሕና ምፍጻም እንተ ንኽእል፣ እቲ ዝጸበቐ ዕድል ንሱ ምኾነ። ግን ድማ ምልኣት ዘለዎ ፍጹማዊ ስራሕ ምውጋን ዘኽእል ዕጻን ተፈጥሮን የብልናን። ፍጹምነት ኣብ ከይዲ ጉዕዞ ብልምምድ ነማዕብሎ መወዳእታ ዘይብሉ ባእታ እዩ። ነዚ ሓቂ መበገሲ ብምግባር፣ ዕላማኻ ግሁድ ንምግባር፣ ስራሕኻ ብኣግባቡ ብምስራሕ ሽቶ ንምውቃዕ ዘይተሓለለ ጻዕርን ፈተነን ምክያድ መዳርግቲ ዘይብሉ ውሳነ እዩ። መዳርግቲ ዘይብሉ ውሳነ ይጠልብ። ሽዑ ንሽዑ ዝፍጠር ፍጹምነት ምጽባይ ግን ኣብ ዘይናሕሲ ክሳራን ድኻምን ዘውድቕ ኣጉል ውሳነ ምውሳን እዩ። ስለ ዝኾነ እውን ኣብ ዕለታዊ ጉዕዞ ህይወትና ዘሳኻዕናዮም ዓወታት ሓሲብና ቀጻላይ መንገድና ክነመስግን ብንኽእለሉ ኩነት ብምቕራጽ ንባዕልና ንህቦ ግምት ክነዕቢ ይግባእ። ቀንጭበ እየ ሕጂ እውን ዘንብብ ዘለኹ ግዜ ንምሕጻር ዝኣክል። ብጣዕሚ ባይዘወይ ብዝተወሰነ መልክዑ ኣነ ንምርኣይ ሞኪረ ነይረ። ብጣዕሚ ሓሪፍ ትበሃል መጽሓፍ፣ ብዙሕ ሰብ እውን ዝፈትዋ መጽሓፍ እያ እዚኣ። ቀጺሉ እውን ናይ መወዳእታ መጽሓፍ ኣነ እውን ኣብቲ ምረቓ ከም ቬኑሰይ ሚድያ እውን ዝተራኸብናሉ ኣብ ናይ ስነ ስርዓት ምረቓ መጽሓፍ ኣላ ኣብዚ ሓዳሽ መጽሓፍ ዝተመረቐት ማለት እዩ። እዛ መጽሓፍ ውዕለት ከዋኽብቲ ሓበሻ ወይ ከዓ ኣብ ታሪኽ ሙስሊም ዓለም ተወኪሳ ከምኡ እውን ምስ ናይ ታሪኽ ሓበሻውያን እተዝንቱ መጽሓፍ እያ። ብፍሉይ ድማ ብጣዕሚ ብዙሓት ዘመናት ንድሕሪት ትምልሰና መጽሓፍ እያ እሞ በተለይ ኣብዚኣ ብዝተወሰነ መልክዑ ናብ 2 ደቂቃ መብራህርሂ ተትህበኒ ስለዛ መጽሓፍ እያ ደስ ምበለኒ። ዋና ትኹረትና እውን ብዛዕባ እዚ መጽሓፍ እዩ ክኸውን ዘለዎ ናይ ቀረባ ግዜ ምስ ምዃኑ። ካብ ኣርእስቱ ጀሚሩ ንኣብነት ኩሎም መጽሓፍተይ ብሓደ ክጥመሩ ዝኽእሉ መጸውዒ እየ ዝጥቀመሎም። እቲ ምዕዶታት ስነ ልቦና ዝብል ዘሎ ናይ ደጉሒ፣ እታ ኣርእስቲ ደጉሒ እያ። እንታይ ምዃኑ ንምግላጽ እያ ምዕዶታት ስነ ልቦና ተገይራትላ ናይቶም እምበር ኣርእስታ ደጉሒ እያ። ቅድሚኣ ዘላ ዝረኣኻዮ ወዲ መንጎ እዩ ኣርእስቱ። ንብዓት ጸሓይ፣ ኣሎሃ። ኣርእስተንስ ሓንቲ ሓንቲ ቃል ክትሓዝ ዝኽእል እዩ። ኣብዚ ግን ብጠቕላላ ናይቲ መጽሓፍ መግለጺ ክመስል ብዝኽእለሉ መገዲ ኣቐሚጠ እየ። ኣርእስታስ ውዕለት ኣይኮነትን። ውዕለት ከዋኽብቲ ሓበሻ ኣብ ታሪኽ እስልምና ዓለም እዩ ዝብል። እንታይ ማለት እዩ? ንምንታይ ኢኹም ተደልዩ ዝብል ካብ ገጹ ካብቲ ናይ መጀመርያ እውን ምግላጽ ይከኣል። ካብቲ ከቨር ጀሚሩ ሰለስተ ጸለምቲ ኮኸባት ኣለዉ። ጸሊም ኮኸብ እንድሕርና ሓበሻዊ ኮኸብ እዩ። ኮኸብ ማለት ጸብለልታ ዘለዎ ኩሉ ሰብ ኣብነት ገይሩ ክጸርሖ ዝኽእል መርኣያ ማለት እዩ። ስለዚ ናይ ሓበሻ ኮኸባት ንምግላጽ እዩ። ሰለስተ ኮኸባት ግን ከኣ ጽልም ዝበሉ ኮኸባት ኣብቲ ከቨር እውን ተቐሚጡ ዘሎ ማለት እዩ፣ ኣብቲ ሽፋን። እዚ ብጠቕላላ እንታይ ንምግላጽ እዩ? ናብቲ ውሽጢ ከይኣተና ዋላ ካብዚ እውን ምርዳእ ከም ንኽእሎ፣ ከም ህዝቢ፣ ከም ዓዲ፣ ስልጣነ፣ ጥንታዊ ስልጣነ ኣኽሱም ንዓለም ዝወዓለሎም ብዙሓት ዓበይቲ ውዕለታት ኣለዉ። ትኽክል። ንሕና ንዓለም ብዙሕ ናይ ልቃሕ ነገር ኣሎ። ዳርጋ ብዙሕ ነገር ባይዘወይ መሰረት ኮይንናዮም እየ ዝኣምን ኣነ። ኢና። ንህዝብታት ዓለም ካብተን ሓያላት ነርናሲ ብዙሕ ካባና ተማሂሮስ ንዓና ረጊጾምሉ ብዝኽእሉ መንገዲ እዩ ተፈጢሩ ባይዘወይ። ይብል እየ። ንኣብነት ንሕና ክንዓቢ ተኾይናስ ምኻድ ዘይኮነስ ምምላስ እዩ ዘድልየና ይብል እየ። ድሕሪ ዓበይቲ ነርና ኮይናስ ናበይ ኢና ክንከይድ ንዓቢ? ምምላስ እምበር ምኻድ ኣየድልየናን። ዕቤትና ገዲፍና ኢና ባክግራውንድ። ገሊኡ ሰብ ከኣ እንታይ ይብል? ኣብ ሕሉፍ ምንባር ኣየድልየናን፣ ንቕድሚት ንኽንከይድ ዘለና ከኣ ይብል። እወ፣ ምስናይ ግን ይከኣል እዩ። ማለት ኣብቲ ሕሉፍና እዚ ጎዳእቲ ነገራት እውን ነይሮም እዮም፣ ኩሎም ተሸኪምና ንኸይድ ማለት ኣይኮነን። ጠቐምቲ ነገራት እውን ነይሮም እዮም፣ ስቕ ኢልና ንስገሮም ኣይበሃልን። ካብ ሕሉፍካ ትመሃሮ፣ ክትወስዶ ዝግባኣካ ነገር ወሲድካ፣ ዘየድልዩ ዝበሃሉ ነገራት ሚዛናዊ ምስትኽኻል። ብዝኾነ መልክዑ ማለት እዩ። እወ፣ ግን ዓበይቲ እንድሕር ነይርና ኮይና፣ ኣብቲ ነይርና እንድሕር ኮይኑ እቲ ዕቤትና፣ ምኻድ ዘይኮነስ ምምላስ እዩ ዘድልየና ዝብል ምውሳድስ ይከኣል እዩ፣ ከም ናተይ ማለት እዩ ምናልባት። ስለዚ ኣብቶም ዓበይቲ ነይርናሎም ንብለሎም ብጣዕሚ ዓለም ዝኸብዱ እምበር ዶ ሰብ ይሰሪሖም ኩሉ ከደምሙ ዝኽእሉ ካብ ዝረኣዩን ዝድህሰሱን ዘይድህሰሱን ዓበይቲ ታሪኻት ኣለውና። ንዓለም ነለቅሓ ዝወዓልናላ ውዕለት ንብሎ ማለት እዩ። ክሳብ ሕጂ ዘይከፈለትና። ዋላ እንተተኸፍለና እውን ከፊላ ዘይትውድኦ ንዓለም ዝሃብናዮ ብዙሕ ነገራት ኣሎ። ይምጉት እያ። ካብኣቶም ሓደ ኣብ ታሪኽ እስልምና ዓለም ዝወዓልናዮ ውዕለት እዩ። ነጃሺ ተዘይህሉ ነይሩ፣ ሕጂ 8 ቢልዮን ናይ ዓለም ህዝቢ ኣሎ ኣብ ምድሪ። ናይ ኣዳም ፍጡር፣ ናይ ኣደም ፍጡር 8 ቢልዮን ይኸውን ተባሂሉ ይግመት። ሕጂ ቁጽሪ ህዝቢ ዓለም 8 ቢልዮን። ካብዚ እቲ 2 ቢልዮን እስልምና እዩ ዝኽተል። ብበዝሒ ቀዳማይ ክርስትና፣ ካልኣይ እስልምና እዩ። ካብ 2 ቢልዮን ንላዕሊ ናይ ክርስትና በዝሒ፣ ህዝቢ እስላም ሙስሊም ከዓ 2 ቢልዮን። ነዚ 2 ቢልዮን በፂሑ ዘሎ ናይ ሙስሊም ግን ናይ ኣኽሱም ስልጣነ መሰረት ነይሩ። ነቢ መሓመድ ሰለላሁ ዐለይሂ ወሰለም ምስ ተኸተልቶም ኣብታ መካ ትበሃል፣ ኣብታ መዲና ትበሃል ከባቢታት ጥራሕ ተሓፂራ ኣይተረፈትን። ካብቶም ቁረይሻውያን ዝበሃል ዓሌቶም ነዚ እስልምና ዝበሃል እምነት ብምኽታሎም ምኽንያት ከሳድድዎም፣ ኣብ ልዕሊኦም ብቐሊሉ ክግለጽ ዘይኽእል ግፍዒ ከውርድሎም እናሃለዉ ከዕቕቡ ባሕሪ ተሳጊሮም ዝመጹሉ ዓዲ እዩ። ናይ ኣኽሱም ስልጣነ። ኣብቲ ዘበን ንሱ ዝነበረ ናይቲ ስልጣነ ንሱ መራሒ ወይ ከዓ ንጉስ ከዓ ኣርማህ ወይ ድማ ኣስሓማ ነጃሽ ይበሃል። ንዕኦም ተቐቢሉ ሓብሒቡ እምነቶም ብናፅነት ከኽብሩ፣ ድላዮም ገይሮም ክሓድሩ ፈቒዱ ዝሃበ መንግስቲ እዩ እዚ መንግስቲ እዚ። እዚ ጥራሕ ኣይኮነን፣ እቲ ናይ ዲፕሎማሲ ስራሕ፣ ባሕሪ ተሳጊሩ ዝኸዶም ፅቡቓት ምዕባለታት ጥራሕ ኣይኮነን ከም ኣብነት ክለዓል ዝኽእል። ዋላ ናብቲ ዓዲ ምስ መፁ ናብቲ ናይ ኣኽሱም ስልጣነ ዝነበረ መራሒ መንግስቲ ዕቑባ ሓቲቶም ድላዮም ክገብሩ ምስ ተፈቐደሎም እውን ኣብኡ ኣይተዛዘመን ታሪኽ። እንደገና ካብ ዓዶም ዘባረርዎም እቶም ቁረይሻውያን ዝበሃሉ ዓሌት ብወከልቶም ኣቢሎም ከም ገበነኛታት ሓሲቦም ማለት እዩ። ነቶም ተሰዲዶም ዘዕቆቡ ሰባት ወይ ከቕትልዎም ወይ ክወስድዎም፣ ነቲ ንጉስ ክሰልቦ ክገዝኦ ይኽእል ኢሎም ዝሓሰብዎም ሽልማታት ብህያብ ደረጃ ወርቂ ድዩ ገለገለ ሒዞም መፅዮም፣ ከምዚ ጉቦ ማለት እዩ። ነቲ ንጉስ ሂቦም ንዓኣቶም ክወስድዎም መፅዮም፣ ኖ፣ ወርቂ ስለ ዘምፃኹም ወይ ህያብ ስለ ዝሃብኩም ጥራሕ ኢለ ኣሕሊፈ ኣይህብን። ንሳቶም እውን ይደመፁ፣ ንስኻትኩም እውን ኣስምዑ፣ ፀገም እንድሕር ሃልዩ ኮይኑ ፍትሓዊ ብዝኾነ መገዲ ምውሳን ኢሎም ስርዓት ብዘለዎ መገዲ እቲ ዲሞክራሲ ንብሎ ሕዚ። ንኣብነት ዴሞስን ክራቶስን ካብ ዝበሃሉ ክልተ ናይ ግሪክ ቃል እዩ ተመስሪቱ። ኣብ ግሪክ እዩ እቲ ፍልስፍና ናይ ዲሞክራሲ ማዕቢሉ ገለ ገለ እናተምሃርና መፂና ኢና። ኣነ ግን ቅድሚ 1400 ገለን ዓመታት ኣብ ኣኽሱም እቲ ዲሞክራሲ ዝበሃል ስርዓት ብዘለዎ መገዲ ፍትሓዊ ብዝኾነ ሞገት ግልፂ ኣብ ቅድሚ ንጉስ እቲ በዳሊ ዝበሃል እቲ ተበዳሊ ዝበሃል ዳይሬክት ወግዒ ገይሩ ሚዛናዊ ብዝኾነ መገዲ ፍርዲ ዝተዋሃበሉ ግዜ ስለ ዝፈልጥ ምናልባት ንሕና ክንቅድም ንኽእል ኢና ዋላ ኣብቲ ዲሞክራሲ እውን ዝብል ነገራት ከልዕል ይኽእል እየ። ስለዚ ብዙሕ ነገራት ነይሮም። እቲ ወንጀለኛታት ወይ ገበነኛታት እዮም ዝብል እውን ብግልፂ እቶም እስኪ ኣየናይ ከምዚ ብምግባርና ዲና ንሕና ገበነኛታት ንበሃል፣ እስኪ ገበን እንተልዩና ፍረዱና ኢሎም ብስርዓት እቶም ተበደልቲ እውን ኣቕሪቦም ሚዛናዊ ብዝኾነ መገዲ ወርቂ ስለ ዘምፃኹምለይ ወይ ህያብ ስለ ዝሃብኩምኒ ስኽ ኢለ ፍርዲ ጓዕፂፀ ነታ ሽልማት ወይ ነታ ጉቦ ጥራሕ ክቕበል ኢለስ ኣብ ልዕሊ ንፁሃት ኣብ ልዕሊ ተበደሉ ሰባት በደል ኣይፈርድን እየ፣ ኪዱ ወርቅኹም ሒዝኩም ኪዱ ኢሉ ዘፋነወ ብስርዓት ብቅንዕና ከዕቑብ ዝፈቐደሉ መንግስቲ እዩ ናይ ኣኽሱም ስልጣነ ዝመርሕ ዝነበረ ንጉስ ኣስሓማ ወይ ድማ ነጃሺ ማለት እዩ። እዚ ጥራሕ ግን ኣይኮነን እቲ ታሪኽና። ሓደ ናይ ነጋሺ ከም ዘለዓልናዮ ብዓብዩ ኣሎ። ካልኦት ከዋኽብቲ እውን ኣለዉ። ንኣብነት ቢላል ኢብን ረባሕ ወይ ድማ ቢላል ኣልሓበሽ ብዝብል ስያመ እንፈልጦ ሙኣዚን። ሙኣዚን ማለት ንእስልምና ስግደት ወይ ሶላት መፀውዒ እንጥቀመሉ ኣዛን እዩ። ኣላሁ ኣክበር ኣብ መስጊዳት ንሰምዖ ኣብ መዓልቲ ሓሙሽተ ግዜ ሶላት ኣሎ ኣብ እስልምና። ሓሙሽተ ግዜ ኣላሁ ኣክበር ንሰምዕ ኢና። እታ ኣዛን ንሳ ዝጀመራ እዩ ቢላል። በዚኣ እዩ ዝፍለጥ። ግን ንሱ ጥራሕ ኣይኮነን። ኣብቲ ሽዑ ሰዓት ኣብቲ ድሑር ዘበን ኣብቲ 1400 ዓመታት ንድሕሪት ተመሊስና ነዘንትወሉ ዘለና ታሪኽ ሚኒስትር ሓበሬታ ነይሩ፣ ናይ ግምጃ ቤት ሓላፊ ነይሩ፣ ኣማኻሪ ነይሩ፣ ከም ዓርኮም ከም መሓዝኦም ነይሩ ንነቢ መሓመድ። ሓበሻዊ ባርያ እዩ። ካብ ናይ ኣኽሱም ተገዚኡ ዝኸደ ባርያ እዩ። እቲ ስልጣነ ኣብ ኣኽሱም ጥራሕ ተሓፂሩ ኣይተረፈን። ሓበሻውያን ባሕሪ ተሳጊሮም ኣብቲ እስልምና ዝወዓሎ ውዕለት ካብ ነልዕሎም ሓደ እሱ ኣብነት ዝኸውን ቢላል ዝብለካ ኣለኹ ባዕሉ ባርያ ነይሩ። እስልምና ንናፅነት ንማዕርነት ዝሃቦ ቦታ ካብቲ ባርነት ኣልዒሉስ መራሒ ክኸውን ዝገበረሉ መንገዲ ነይሩ። ሽዑ ባሮት እዮም፣ ከም ሰብ ይሕሰቡ፣ ይሽየጡ፣ ከም ድላዮም ይግዝኡ እዮም ነይሮም። ግን ንሓበሻ ወኪሉ ዓብዪ ኣብ እስልምና ታሪኽ ውዕለት ካብ ዝወዓለ ሓደ ተገይሩ ክፅዋዕ ዝኽእሉ ታሪኽ ዝገደፈ ሰብ እዩ ቢላል ማለት። ካብኡ ቀፂልና ነልዕለን እሙ ኣይመን ወይ ድማ በረካ ብዝብል ስም ዝፅውዓ ወላዲት ኣለዋ። ነቢ መሓመድ ሰለላሁ ዐለይሂ ወሰለም ገና ብህፃንነት ዕድሚኦም ወለዶም ሰኣኑ እዮም። ኣቦኦም ገና ከይተወለዱ እንዳሃለዉ እዮም ሞይቶም። ኣቦኦም ኣይፈልጥዎም ብታሪኽ ጥራሕ እምበር ገና ናይ 2 ወርሒ ኣብ ማህፀን ኣዲኦም ናይ 2 ወርሒ ዕሸል እናሃለዉ ማለት እዩ ገና እዮም ሞይቶም ኣቦኦም። ኣዲኦም ድማ ገና ተወሊዶም ወዲ 6 ዓመት ምስ ኮኑ እየን ሞይተን። ብዘይ ወለዲ እዮም ዓብዮም። ግን ካብታ ዝተወለዱላ ግዜ ጀሚሮም ክሳብ ዝምርዓዉ ክሳብ እቲ ዝሞቱሉ ዕድመ ኣብ ጎኖም ኮይነን ዘዕበይኦም ወላዲት ሓበሻዊት እየን። ካብ ቤተሰበይ ዝተረፈት ቤተሰበይ ካብ ኣደይ ቀፂላ ኣደይ እናበሉ ዝፅውዕወን ማለት እዩ። እሙ ኣይመን ወይ ድማ በረካ ይበሃል። ሓበሻዊት እየን። ናይዚኣቶም ታሪኽ እየ ብጥሙሩ ፅሒፈ ዘለኹ። ሕዚ ንኣብነት ዝበለፀ ነቲ እስልምና ታሪኽ ታርጌት ዝገብር ስለ ዝኾነ ካብኡ ኣነ ድማ ብባህሪ ከም ዕድል ካብ እስልምና ዝመፃኹ እውን ስለ ዝኾንኩ ዓብዱልፈታሕ ዝበሃል ነዚኣ ፅሒፉ ስለ ዝተባሃለ ናይ እስልምና ታሪኽ ጥራሕ ገይሩ ዝርድኦ ሰብ ክህሉ ይኽእል፣ ወላ ውሑድ ይኹን። ግን ከምኡ ኣይኮነን። እዚ ግን ድማ እቲ ታሪኽ ናይ ሓበሻ ሓበሻ ናይ ኢትዮጵያ፣ ናይ ተጋሩ፣ ናትና፣ ናይ ኣፍሪካ ንብሎ ታሪኽ እዩ። ኣነ ዘይፅሕፎ ዋላስ ክብሮም ከም ቬኑሰይ ክፅሕፎ ዝግብኦ እዩ። ንኣብነት ኣነ ሕጂ ኣብ ቀፃላይ ፈጣሪ ተፈቒዱ ናይ በዓል ቅዱስ ያሬድ፣ ናይ በዓል ፈላስፋ ዘርኣ ያዕቆብ ናይ ምፅሓፍ ድሌት ሓሳብ ኣለኒ። ዳታታት እውን ይእክብ ኣለኹ እየ። እስላማይ እንዴት ኣይትዎ ክበሃል ይኽእል። ታሪኽ እዩ። ታሪኽ እዩ። ትክክል። ኣብ ቤተ ክርስቲያን ግልጋሎት ስለ ዝሃበ ወይ ምስ መፅሓፍ ቅዱስ ወይ ምስ ስርዓታት እምነት ክርስትና ብዝተኣሳሰሩ መንገዲ ስለ ዝመፀ ቅዱስ ያሬድ ኣብኣ ስለ ዝነበረ ፈላስፋ ዘርኣ ያዕቆብ ናይ ክርስቲያን ጥራሕ እዩ። ነቲ ኩሉ እምነት ሓቂፋ ዝሓዘት ህዝቢ ተመሓድር ዓዲ ብኩሉ ብማዕረ ይበፅሖ እዩ ኢሉ ንዝኣምን ማሕበረሰብ ኖርማል ክኾን ይኽእል እዩ እዚ ነገር እዚ። ቅልል ዝበለ ነገር ክኾን ይኽእል። ኖ፣ እዚኣ ናይ ክርስትያን፣ ክርስትያን ጥራሕ ጥፋ ዝገብሩ፣ እዚኣ ናይ እስላም ኣይኮነን ክኾን ዝብሉ። ታሪኽ እዩ፣ ንኩሉ ይምልከቶ። ኣብ ሕሉፍና ኣብ ዘለውና ታሪኻት ዘውቅሱ ነገራት እንተልዮም ናይ ሓባር እዮም፣ ዘንእዱ ነገራት እንተልዮም ናይ ሓባር እዮም። ስለዚ ካብ ታሪኽ ትወስዶ ነገር እንታይ እዩ? ቀጻላይ ዝሓሸ ነገር ንምፍጣር እዩ። ሕማቓት እንድሕር ነይሮም ኮይኖም ተረዳዲእኻ ምስትኽኻል፣ እቶም ጽቡቓት እንድሕር ነይሮም ድማ ዝጥንክሩሉ፣ ካብኡ ሓሊፎም ድማ ፍልፍል ዘይነጽፍ ሃብቲ ክኾኑ ዝኽእሉ መገዲ ምፍጣር። ነዚ ታሪኻት ሕጂ ካባና ሓሊፎም ሶማሊላንድ ድዮም፣ ናይጀርያ ድያ፣ ሱዳን ድያ፣ ገለገለ ናቶም ክገብርዎ ይኾኑ ዝብሉ ብጣዕሚ ዝነገሽ። ንሕና ይትረፍ ክንሰርሓሉ ዓቕሚ ቁጠባ ክፈጥር ብዝኽእለሉ መገዲ ኣግፊሕና ክንሰርሓሉ ይትረፍ ብደንቢ ጌርና እውን ታሪኽ ኣይንፈልጥን። ብትኽክል፣ ባይዘ ኣብኡ ከለኻ ይቅርታ። ኣብሽር። ንኣብነት ዳ በዛ ናይ ሓበሻ ትብል ንእሽተን ተላዒላ እዛ ኣብነት እምበር ዳርጋ ታሪኽና ብምልኡ ናይ ስነ እፅዋትና ድዩ፣ ናይ ኣብ ስነ ኳዕቲ ዝርከቡ ጥንታዊ ዝኾኑ ናይ መፅሓፍ ብዝተፈላለየ መልክዑ ብስነ ኳዕቲ ኢና ዝብሉ ብፃዕዱ ብዝተፈላለየ መንገዲ እንዳተወሰዱ ኣብኡ ከይዶም ናባና ከዓ ተገምጢሎም ዝሸጥሉ ኩነታት እዩ ዘሎ ብዘመናዊ መልክዕ። መብዛሕትኡ ተሪኢኻ ኣነ ዝገርመኒ ኣሎ፣ ብዙሕ ግዜ ይገልፆ እየ ኣነ፣ መድሓኒታት ሲ ካብ ናትና ወሲዶም መፅሓፍቲ ብግእዝ ተማሂሮምስ ኣትርጊሞምስ ካብኡ ግን ንዓና እቲ መድሓኒትስ ብዘመናዊ መልክዕ ንዓና ክሸጥልና ከሎ ኣነ ብጣዕሚ እየ ዝግረም። ሓደ ሓደ ግዜ ከዓ ይናደድ ማለት እዩ። ንምንታይ ኣባና ነይሩስ እሶም ንዓና ከምዚ ክገብሩና ኢለ ይሓርቕ እየ። ንምንታይ? ስለ ካብ ዘይምፍላጥና ወይ ድማ ካብ ዘይምምሃርና ልክዕ ከምቶም ካልኦት ሃገራት ትገልፆ ነርካ ብቐዳማይ ክትምረቓ፣ ግእዝ ንሕና ግእዛውያን ወይ ከዓ ግእዝ ባዕልና ዝፈጠርና ሰባት ወለድና ዝፈጠርዎ ግእዝ ግን ኣባና ምምሃር ሲትረፍ ብካልኦት ሃገራት ክስካብ ዩኒቨርሲቲ እናተምሃሩ ስነ ኳዕቲ እንዳመፀው እዚ እቲ ታሪክ ወሲዶም ንዕኦም ዝገብርሉ መንገዲ ኣነስ ብዙሕ እየ ዝብል እየ። ዋላ ፊልምታት ክሳብ ዝሰርሑ ኣለዉ፣ ናይ ኣሜሪካ ፊልም ኣለዋ ዋላ ካብ ናይ ትግራይ መሰረት ተገይሩ ዝተሰርሐ ኣነ ሓደ ሓደ ፊልምታት ይርኢ፣ ብዙሕ ሰብ እውን የዋግዐሉ እዩ። ስለዚ እሱታት ክርኢ ከለኹ በቲ ኣብነት ኣልዒልናዮ እምበር ኣብ ውሽጡ ከም ዓዲ ወይ ከዓ ከምቲ ናይ ድሕሪት ዝነበረ ታሪኽና ብዙሕ ከምቲ ዝበልካዮ ንዓለም ንእውዳ ኢና ዝብል ኣነ እውን ሓሳብ ክህሉ ስለ ዘለኹ እየ። ትኽክል እዩ። ብሰፊሑ እናገለፅናዮ ፀኒሕና ኢና፣ ብደንቢ ንስኻ እውን ኣብራህሪኻ ኢኻ። ሶ መበገሲ ሕጂ እታ ዋና ትኹረትና ዝገበርናላ እዚኣ ስለ ዝኾነ እምበር ብዙሓት ዝደድፉን ግደፎም እሞ ዝድህሰሱን ዘይድህሰሱን ታሪኻትና ንበልዖ እፅዋት ምናምን ከይተረፈ ናትና ምዃኑ ኩሉ ዓለም ዝፈልጦ ካልኦት ሃገራት ናትና ኢለን ተመዝጊበን። ንኣብነት ጣፍ እንጀራ ዘይበልዕ ሰብ የለን። እቲ ጣፍ ዝበሃል ዘርኢ ካብዚ ዝዓቢ ውርደት የለን፣ ካብዚ ዝዓቢ መሕዘን ነገር የለን። ንሕና እታ ተጣሒና ተለዊሳ እንጀራ ምዃን ጥራሕ ኢና ንፈልጥ። ብኬክ ድዩ ልክዕ ከም መኮረኒ ድዩ ከም ሩዝ ድዩ ብካልእ ካልእ መንገድታት ክሰርሕዎ ጀሚሮም ኣለዉ ካልእ ሃገራት። እዚ ንሕና ምስ ሃብትና ንሃልና ኢና ኣብ ድኽነት ንነብር። ትኹረት ስለ ዘይንገብረሉ እዩ ግን ይመስለኒ ንዓይ ማለት እዩ። ስለዚ ብዙሕ ክነዋግዐሉ ንኽእል ነገራት ኣሎ። ግን ነዞም ኣሽሓት ዓመታት ዝወድኡ ታሪኻት ብሓደ ሰብን ብሓደ መፅሓፍን ክግለፅ ስለ ዘይኽእል እንተኾይኑ እውን ሲ ነናይ ባዕሎም እናመዘዝካ ነናይ ባዕሎም ክስርሓሎም ዝኽእል ብፊልም ድዩ ብሙዚቃ ድዩ ብመፅሓፍ ድዩ ነናይ ባዕሎም እውን ገሊፅካ ዘይውዳእ ስለ ዝኾነ እየ ሓደ መስመር ኣውፅአ ንግዚኡ እዚኣ ኣዳልየ ዘለኹ ከም ታሪክ ማለት እዩ። ኣብ ቀፃላይ ድማ ፈጣሪ ተፈቒዱ ብካልኦት መንገዲ ንሰርሕ። ብጣዕሚ ፅቡቕ እዩ። ያው ስለዛ መፅሓፍ እውን ብዙሕ ኢልና ኣለና። ተወሳኺ ከዓ ብሓፈሻ ስለዘን መፅሓፍቲ እዚአን ከዓ ክቡራት ተኸታተልትና ሓሙሽተ መፅሓፍቲ ናይ ዓብደልፈታሕ ብጣዕሚ እነኽብሮን ንፈትዎን ደራሲ ማለት እዩ። እንዳኣተኹም ወይ ድማ እዘን መፅሓፍቲ ክተንብብወን በዚ ኣጋጣሚ መልእኽትና እዩ ማለት እዩ። ናብ ካልእ ዓውዲ ሞያኻ ከዓ ክንሰግር ስለ መፅሓፍቲ እዚ ካብ በልና ኣብ መንጎ መንጎ እኳ ግጥሚ ፀኒሕካ ተተብል ደስ ይብለኒ። ሕጂ ግን ኣብ ናይ ዳይሬክቲንግ ከምኡውን ኣብ ዝተፈላለዩ ስራሕ በተለይ በተለይ ድማ ኣብ መድረኽ ናይ ምምራሕ ብርግፅ ኣዲስ ኣበባ ኢኻ ትነብር፣ ካብ ትግራይ ብዝዘለለ ኣብ ሽረ እውን ብዙሕ ግዜ መድረኽ ክትመርሕ ቢለካ እየ። ንሳይ እውን በተለይ ኣብ ናይ ዛረብ ሆይ ዝመራሕካዮ መድረኽ ከዓ ተረኽና ነርና ማለት እዩ። ተወሳኺን ኣብ ኣዲስ ኣበባ ብዙሓት መድረኽ ትሰርሕ ኢኻ። ኣብ ናይ ተጋሩ ይኹን ብናይ ኣምሓሩ ወይ ከዓ ብናይ በማርኛ ዝዳለዉ መድረኻት እውን ብዙሕ መድረኻት ዝመራሕካሉ ኣሎ። እስካብ ብቁፅሪ ምስ ዘይባል ብዙሓት መድረኻት ትመርሕ ኢኻ እሞ እስኪ ስለዚኦም ብሓፈሻ ስለቲ ናይ ፊልም ቀፂልና ንመፆ። ኦኬ፣ ፅቡቅ። ሓቂ ምዝራብ ኣነ ኣብቲ ስነ ፅሑፍ እየ ብዋናነት ተጠሚሩስ እንታይ እዩ ሞያኻ ዝበሃል ናይ ስነ ፅሑፍ ሰብ እየ እናበልኩ እየ ዝገልፅ። ኣብ ኩሎም ግን ተተናኸፍ እያ። ሰባት ድማ እንደውም ካብቲ ወይ ስለ ዘየንብብ ድዩ ወይ ብደንቢ ስለ ዘይረኣዩ ድዩ ብዘየገድስ ምክንያታት ምድርዳር ኣድላይ ኣይኮነን። ብዝበለፀ ግን እንደውም መድረኽ ኢኻ ትኽእል ገለ ዝብሉ ሰባት ብዙሓት ኣለዉ። መድረኽ እውን ሰርሕ እየ። ካብ ቀደም ኣትሒዘ ምስኡ ቲያትር ስለ ዝሰርሕ ነርና፣ ከምቲ ዓይነት ክትገልፆ ዝፀናሕካ ጉጅለታት ነይረን። ኩሉ ነናቱ ዘመን፣ ምዕቡል ዘመን ዝበሃል ኣለዎ እዩ። ንኩሉ ሰናይ ዘመን ኣለዎ እዩ። ንኣብነት ሕጂ ንሕና ባኒ ሕርካም እናሃለወ ወይ 50 ሳንቲም እናሃለወ ኣርኪብና ንድሕር ኮይና፣ ሕጂ 5 ቅርሺ 10 ቅርሺ ኣብ ዝሽየጠሉ ሰዓት ነታ ብሕርካም ወይ ብ50 ሳንቲም ዝገዛእናላ ባኒስ ንዓና ሰናይ ዘመን ክትኮን ትኽእል እያ። ግን ባኒ ዘይሽየጠሉ ዘመን፣ ብስሩ ብነፃ ዝወሃበሉ ሰዓታት እውን ነይሮም ክኾኑ ይኽእሉ እዮም ወለድና። ንኣብነት ንሕና ብሕርካም ባኒ ገዚእና ወይ ብ50 ሳንቲም ባኒ ገዚእና ብጣዕሚ ፍሉይ ጌርና ንሓስቦ ዘለናስ ብሕርካም ደርሆ ገዚኦም ክኾኑ ይኽእሉ እዮም ወለድና። ንሳቶም እውን ኣብ ዘመኖም ሰናይ ዘመን ክብልዎ እዮም፣ ነዚ እኩይ ክብልዎ ይኽእሉ እዮም። ንሕና እውን ከምኡ፣ ልክዕ ከምኡ ድማ ነናትካ ምዕቡል ዘመን ኣለካ እዩ። ንኣብነት ኣነ ኣብ ናትና ናይ ቲያትር ዘመን ኣብ ሓደ ዓዲ ኣብ ሽረ እዩ፣ ንኣብነት ኣነ መበገሲ ንሱ ስለ ዝኾነ፣ ኣብ ሓደ ከተማስ 10 ወይ ካብ 10 ንላዕሊ ዝኾና ክለባት ይህልዋ። ኣብ ሰንበትስ ይደራረብ ፕሮግራማት፣ ኣርባዕተ ሓሙሽተ ፕሮግራማት እዩ፣ ናበይ ክኸድ ትመቓቐለሉ ከምዚ ዓይነት ነገራት ነይሩ። ሕጂ የለን ጠቕላላ። ኣብቲ ዘመን ንሱ፣ ኣብቲ ፅቡቕ ንብሎ ተሃድሶ ቲያትር ዘመን ከባቢና ኢልና ንሓስቦ ብልምዲ ብጣዕሚ ፅንዓት ዘድልዮ እዩ። ትኽክል። ሎሚ ዳርጋ በብውልቅኻ ኢኻ ትፅዕር እምበር፣ ተወዲብካ፣ ክለባት ኣቢልካ፣ ኣብ ክለብ ፅዒርካ፣ ከምቲ ናይ ቅድሚ ዳርጋ የለን። በተለይ ድሕሪ ኩነታት ኣነ ብጣዕሚ ውሑድ መልክዑ እዩ ዝንቀሳቐስ ዘሎ ኣብ ክለብ እምበር፣ ከምቲ ዘለኻ እዩ። እቲ ናይ ሕሉፍ ነበረ ብፍሉይ ዝዝከር፣ ኣነ እውን ቆልዓ ኮይነ ብጣዕሚ እቲ ነገር ንሱ ዳርጋ ካብ ዘይድገሙ ዝበሃሉ ነገራት እዮም። ብጣዕሚ እዩ። ሶ ሽዑ ኣብ ኩሉ ትሳተፍ፣ ድሌት እውን ኣለዎ፣ ብጣዕሚ እቲ ናይ ስምዒት ዝመርሓካ። ካብኡታት ዝማዕበለ እዩ። ሽዑ እቲ መድረኽ መርሕ ነይረ ገለ ፕሮፌሽናል ብዝኾነ መገዲ ምምራሕ ዝጀመርኩ ኣብ ቀረባ ግዜያት ክኸውን ይኽእል ዓበይቲ መድረኻት። ኣብ ትግራይ ዳርጋ ኣብ ብዙሓት ከተማታት መድረኽ መሪሐ ይፈልጥ እየ። ሽረን ከባቢኣን ጥራሕ ዘይኮነስ፣ ሽራሮ ይኹን፣ ደባጉና ይኹን፣ ኣክሱም ይኹን፣ መቐለ ይኹን፣ ኣብ ብዙሕ ከተማታት መድረኽ መሪሐ ይፈልጥ እየ። ሕጂ መነባብሮይ ጠቕላላ ኣዲስ ኣበባ ስለ ዘሎ፣ ኣብ ኣዲስ ኣበባ እውን መፅሓፍ ምረቓ ድዩ ወይ ዝኾነ ትካል ምረቓ ድዩ ወይ ዕድመ ዝግበር ዝኾነ ምድላዋት፣ ንኣብነት ናይ ምርድዳእ ማሕበር፣ ህፃናት ድዮም ዝረድኡ፣ ዓበይቲ ድዮም ዝረድኡ፣ ዝኾነ ማሕበራት ኣለዉ። ናቶም ዓመት ክኸውን ተሎ ወይ ገለ ዝኾነ ናብቲ ኔትወርክ ብደንቢ ክሳብ ትኣቱ ምፍላጥ ስለ ዝደሊ ተኸታታላይ ዝኾነ ስራሕ ዘይክትረክብ ትኽእል። ግን ብዝኾነ መንገዲ ሪኦምኻስ ኣብ ሓደ ዝረኣየካ ናብ ሓደ ዘፅዋዕካ ቀለልቲ ዘይበሃሉ መድረኻት መሪሐ ወላ ኣዲስ ኣበባ ብትግርኛ ይኹን ብኣምሓርኛ ማለት እዩ። እቲ ዓብዪ ስራሕኻ ግን እንታይ እዩ እንድሕር ተባሂለ ናይ ስነ ፅሑፍ ሰብ እየ ኢለ እየ ዝጠቕሞ። ስለዚ ሓቂ ከዓ ይፈተትን እየ። ካብኡ ዝጀመረ እዩ፣ ካብቲ ክለባት ዝዓበየ እዩ ኩሉ። እቲ ዝነበረ መሰረት እቲ ክለብ እዩ። መሰረትና እሱ እዩ። ብጣዕሚ ፅቡቕ። ኣብኡ ከሎ ግን ቅድሚ ናብቲ ናይ ፊልሚ ምእታውና ኣብ ናይ ተዋስኦ ዘጋጠመካ ተጓንፎ ንእሽተይ ክብል እየ። ኣብኡ ከሎ ክብረትካ ዝተነቅሕ ምንባር ኮነ ማለት እዩ። ብተወሳኺ ከዓ ኣብኡ ስለቲ ናይ ተዋስኦ ምውሳእ ብጣዕሚ ኢኻ ስሕት ኢልካ ትዋሳእ ኢኻ፣ ግን ድማ ከምዘይትፈትዎ ኣነ እውን ስለ ዝፈልጥ ምውሳእ ኣይትፈቱን ኢኻ። ግን ድማ ሓደ እዋን ኣብ ናይ ከተማ ሽረ እንዳስላሰ ዓመት መሰለኒ ተዘይተጋግየ ዘጋጠመካ ተጓንፎ ነይሩ። ኣጋጣሚ ካብቶም ዝዋስኡ ሰባት ተሪፎም እቲ ፊልሚ ከቕርቡ ናብ መድረኽ ምስ ተዓደሙ እቲ ተዋሳኢ ተሪፉ ንስኻ ዝኣተኻሉ ብኡ ድማ ሙስሊም ስለ ዝኾንካ ኣብኡ ኣብቲ ናይ መድረኽ ዝነበረ ምግቢ ድማ ናይ ስዕረት ወይ ከዓ ከምዚ ናይ ክርስትያን ስለ ዝነበረ ብጥበብ ዝሓለፍካሉ ኩነታት ተጓንፎ ነይሩ እሞ እስኪ ብኸመይ ዝዝክሮ ፊልም? እወ፣ ፊልም ኸ ምስራሕ እንታይ ኢኻ ትፅገም ወይ ንምንታይ ኢኻ ትፀልኦ? እወ፣ በታ ተጓንፎ ክንጅምር እሞ፣ ካብኡ ንምንታይ ዝብል ነገራት ናብ ምስራሕ ከይድ እግረ መንገድና። ካብቶም ዓንተወይ ንብሎም ነበርና፣ እቲ ናይ ቲያትር ምዕቡል ዘመን ዝነበረ ናይ ከተማና ከባቢታት፣ ዝኾነ ግዜ ምስ ስላሴ ጥሪ ተታሒዙ ዝኾነ NGO ዘዳለዎ ናይ ጎደና ምርኢት ነይሩ። ሙዚቃ ኣሎ፣ ተዋስኦ ኣሎ፣ ምናምን ገለ ገለ። ሕጂ ሓንቲ ኣብታ መድረኽ ትቐርብ ሓንቲ ተዋስኦ ነይራ፣ ኮሜዲ እዩ። እንታይ እዩ? ምስ ኮስሚ ስላሴ ጥሪ ተታሒዙ፣ ንፅጉማት እውን ንርዳእ፣ ኦቨር ዝኾነ እኽለ ማይ እውን የነፍስስ፣ ካብኡ እናተጠንቀቕና ድማ ምስ HIV ምስ ገለገለ ተሓሒዝካ እናተጠንቀቕና እዚኣቶም ማእኸል ዝገበረ እዩ ትሕዝቶ ናይ ተዋስኦ ዝዝክሮ እየ ብደንቢ ገይረ። ሕዚ ኣነ ኣብቲ ተዋስኦ ኣይነበርኩን። ግን ኣብቲ ክለብ ኣለኹ እየ። ወይ ብምእላይ ድዩ ወይ ብምትሕብባር ድዩ ትሰርሖ ስለ ዝኾንካ ትፈልጦ ኢኻ ብደንቢ። ኣጋጣሚ በቃ ኣላይ መድረኽ፣ ድሕሪ እዚኣ ቀጥታ ናብታ ተዋስኦ ኢና ንኣቱ፣ ተዋስኦ ተኸታተሉ ገለ ኢሉ ኣፋሊጡ። ሓደ ተዋሳኣይ ስጉድ እዩ። ኣብታ ሰዓት ንሳስ የለን ተዋሳኣይ። በቃ መሪእኻዮ ነድካ ንስኻ እቶ ተባሂለ ማለት እዩ። ብዘይ መደብ። ምንም ክትብል ኣይትኽእልን ኢኻ፣ ምሽፍፋን ገለገለታት፣ ኦዲየንስ ብጣዕሚ ክብሪ ኣለዎ ነቲ ሰብ ኢኻ ትጭነቕ ሽዑ ኣትየ። ኣብታ ፓርት ንሳ እንታይ እያ? ስላሴ ጥሪ ስለ ዝኾነ፣ ብኮስሚ ይፍለጥ እዩ ሽረ ብደንቢ እቲ ከባቢ። ዝብላዕ ዝስተ እኒሀ። ዕዱማት እዮም ኮይኖም ካብ ካሊእ ዓዲ መፂኦም እኒኦ እቶም ገፀ ባህሪ ማለት እዩ። እቲ ኣነ ዝወከልኩ ገፀ ባህሪስ ካብ ካሊእ ከተማ ጋሻ ኮይኑ ዝመፀ እዩ። ናብኡ እዩ ዝመፀ። ኣብኡ ዝብላዕ ዝስተ እኒሀ ተቐሪቡ እዩ ገለገለ። ምስ ካልኣይ እኒኹ። ኣብቲ ትሬኒንግ ድማ እቲ ዝብላዕ ዝስተ የለን። ኣስዩም ኢኻ ትገብሮ ግዴታ። ኣብታ መሊእ ትቐርበላ ሰዓት ዝብላዕ ዝስተ እዩ። ስዋ እኒሀ፣ ስጋ መሊእ ዝብላዕ እኒሀ፣ በቃ ብስርዓት ትቐርብ። ዋ፣ ክበልዕ ኣለዎ ግዴታ፣ ገጽ ግዴታ ክበልዕ ኣለዎ። ንሱ ካልኣይ ከም ቀስ ናብ ከይድ በቃ። ኣታ እንታይ ደኣ ጉድ ጌርኩምና ዝብላዕ ኣሎ ደኣ ዘይትብለኒ። ደኣ ካብ ምሕሽ ደኣ ይኹነካ፣ ሴኮንድ ስራሕ ገይረ ይብለኒ። ዋ፣ እኒሀ ሽሻይ፣ ሽሻይ ደኣ መሊኡ፣ ኣይለጋስ እኒሀ ህዝቢ ሽረ። ዋ፣ በቲኣ ትኸድ ትበልዕ፣ በቲኣ ትኸድ ትበልዕ፣ በቲኣ ትኸድ ትበልዕ፣ ብስሩ ኮይና ዕረፍቲ ስኢና፣ ቃ፣ ዒቕ ክሳዕ ንብል ተሰፊርና ኮይና እኒሀ። እምበር እዚ ሽሻይ ደኣ ርግጽ ክሓልፍ። ክትቋጽር ለይ ሒዛ ኸሊ። ኢለ ሽፍን ኢለ። በቃ፣ ትበልዕ ስለ ዘይከኣልካ፣ ኣኸባ ሽፍን እያ ኣላ። እቲ ተዋስኦ እውን ክባለሽ የብሉን። ንስኻ እውን ዘይፍቀደልካ ነገራት ትወስድ የብልካን፣ ግን በዚ ብዙሕ ነገራት እዮም ዘጋጥሙ። ሰባት ክጎድሉ ከለዉ፣ ዋላ ኣብ ዓበይቲ ክሊባት መሪና፣ በቃ ዘይተሓሰበ። እቲ ዳይሬክተር ወይ ይኣቱ፣ ወይ ዝኾነ ሰብ ዝረኸቦ ሰብ ንዓእቶ ኢሉ፣ ጎቲቱ ይእቶ፣ ከምኡ ዓይነት ነገራት የጋጥሙ እዩ። ትኽክል። ያው እሱ እዩ እቲ ተጓንፎ። ንምንታይ ኢኻ ክትዋስኦ ዘይትደፍኣሉ ገለ ነገራት? መሓዙተይ ይስሕቑ እዮም። ፈጣሪ ዝጸሓፈለይ ድርሰት መሊአ ዘይተዋሳእኩስ፣ ሰብ ዝጸሓፈለይ ተዋስኦ ክነጥፍ ኣይደልን ይብሉ። ማለት ተዋሳእቲ ኢና፣ ኣብ ናትና ታሪኽ ተዋሳእቲ ኢና። እቲ ዝዓበየ ደራሲ ናይ ህይወትና ኸኣ ፈጣሪ እዩ። ኣብ እስልምና ቀደር ወይ ድማ ጽሕፍቶ ይበሃል። ኩሉ ኣማናይ ዝኽተሎ መምርሒ እዩ። ዘይፈትወሉ ምኽንያት እሱ እዩ፣ ካሊእ ምኽንያት የብለይን። ግን ሙሉእ ብምሉእ ኣይሰርሕን እየ ማለት ኣይኮነን። ዋላ ሓፀርቲ ይኹን ከምቲ ዝበልናዮ ሰባት ጎደሎ ሕጂ ዋላ ባዕለይ ናይ ካሜራ ስራሕቲ ዋላ፣ ናይ ዩቱብ ወይ ፊልም ዋላ ሙሉእ ገለ እናተቐረፅካ ትፀንሕ፣ ዝኾነ ተዋሳኢ ይኣቱ፣ ኣብቲ ዝጎደለ እናኣተኹ ዝሽፍነሉ ኣጋጣሚታት ኣሎ። ግን ከም ስራሕ ዝሕዞ ስራሕ ኣይኮነን። ኣይ ምናልባት ብድርሰት ብዳይሬክቲንግ ገለ ገለ ተሳቲፈ እየ፣ ቀፃሊ እውን ክሰርሕ እየ። ዋላ ኣብዚ ቀረባ ዝወፁ እውን ኣለዉ። ወፂኦም ናብ ምርኢት ዝቐርቡን ክወፁ ትፅቢት ትገብረሎም ስራሕቲ እውን ኣለዉ ማለት እዩ። ተዋስኦ ዘይደፍኣሉ ምኽንያት ግን ከምኡ እንድዒ ብቻ ድሌት የብለይን። ጽቡቕ። እሺ፣ እስኪ ናብ ናይ ተወሰነ ናይ ግጥሚ ንክቡራት ተኸታተልትና ንእሽተን ትፈትዋ ግጥሚ ኣስምዓና እሞ ድሕሪኡ ናብ ናይ ፊልም ኩነታት ክንኣቱ። እሺ፣ ኣብ ቅድሚት ካብ ዝጸንሐት ሓንቲ ግጥሚ ከንብብ ማለት እዩ። ትግርኛ ግጥሚ ኢና ከንብብ። ደስ ይብለኒ። እፈርሕ እየ ፍቕረይ። ተፈላሊና እውን ከም ንራኸብ እኮ ኣይተጠራጠርኩን። ድሕሪ ምፍልላይና ኣብ ዘሎ ምርኻብና ግን ፍጹም ኣይቀሰንኩን። እቲ ምንታይሲ፣ ምናልባት ከም ገለ ራሕቒ ዝፈጠሮ ሃጓፍ ከየጋጥም ልበይ ዘይጸሮ፣ ተስፋ ዝድራሩ በዓል ራእይ ልበይ ልቡ ከይስበር ከይስእነኪ ዳግማይ እፈርሕ እየ ፍቕረይ። ምስልኺ ወላ ኣብ ኣዒንተይ ተተኺሉ፣ ናተይ ዝብሎ ልበይ ንፍቕርኺ ዓቒሉ፣ እናረኣኹ ብግብሪ ሚዛን ክብደት ፍቕሪ፣ ጥዕና ኣይረኸብኩን ኮይነልኪ ጠርጣሪ፣ እፈርሕ እየ ፍቕረይ። ወላ እኳ እናረኣኹ ምፍቃርኪ ካብ ልቢ፣ ምናልባት ኣብ መጻኢ ከየጓንፍ ናዕቢ፣ ጽባሕ ብዝኾኖ ዕረፍቲ የብለይን፣ ብዘይፈልጦ ጽባሕየ ሎሚየይ ዝዕይን፣ እፈርሕ እየ ፍቕረይ። ሓቂ ክነግረኪ፣ ሽሕ ግዘ እናንበብኩ ካብ ፍረ ገጽኪ ፍቕሪ፣ ዕግበት ኣይወነንኩን ኮይነልኪ። ምናልባት ብዝብል ብኽስተታት ጽባሕ፣ ብኣኺ ከስተንትን ኣየድማዕኹን ስራሕ፣ እፈርሕ እየ ፍቕረይ። ግና ግን ክትፈልጢ፣ ግና ግን ክትፈልጢ፣ በዚታት ዘመኽኒ እናፈራሕኹ እምበሪ፣ ብቓል ዘይስመ ልዑል እዩ ሚዛኑ እቲ ዘለኒ ፍቕሪ። ግና ስለ ሓቂ፣ ተፈላሊና እውን ከም ንራኸብ ኣይተጠራጠርኩን። ድሕሪ ምፍልላይና ኣብ ዘሎ ምርኻብና እምበር ፍጹም ኣይቀሰንኩን። ሃንደበት ኣብ ጉዕዞ ትጽቢት ዝወለዶ ነዃል ከየጋጥም ዘይድፈን ካብ ማዕዶ፣ ኣላ እናበልኩኺ ውንታ ተደሪረ ዘበነይ ከይጽልምት ልበይ ምስ ተሰብረ፣ እፈርሕ እየ ፍቕረይ። ምናልባት ኣይፍለጥ። ምናልባት ኣይፍለጥ ሃንደበት ምስ ኮነ፣ ኣብ ዘይክእሎ ዕብዳን ከይጥሕል ብውነ፣ ጓጓይ ምሉእ ከሎ ፍቕሪ እናተንፈሰ፣ ቃልኪ ጥራሕ ሒዘ ከይተርፍ ፈኲሰ፣ እፈርሕ እየ ፍቕረይ። እንጀራ መከራ ጾር ህይወት ክተቃልሊ፣ ቃል እምነት ኣጉዲልኪ ኣለቂሕኽልና ዓቕሊ፣ ፍልይ ምስ በልክኒ ብኣካል ካብ ጎነይ ዘለኣለም ከይከውን ናትና ምፍልላይ፣ እፈርሕ እየ ፍቕረይ። ግና ግን ዝብለኪ፣ ግና ግን ዝብለኪ፣ ቃልና ብኽቡሩ ምእማኑ ስኢነ ጸገም ዝፈጥረልኪ፣ ከምዚታት ዝኸውን ንምንታይ ይመስለኪ? ሓዝ በል ድንቂ፣ ከምዚ እዩ እቲ ሓቂ። እቲ 10 ሻዕ ዝፈርሓሉ ጉዳይ፣ እቲ ዕረፍተይ ኣህዲሙ ህውከት ዝፈጥረለይ፣ ፍቕርኺ ዝወለዶ እኹል ምኽንያት እዩ፣ ቁስሊ ዝኾነኒ ቁስሊ ልበይ ኣሕውዩ። ሓዝ በል ድንቂ፣ ከምዚ እዩ እቲ ሓቂ። ኣብቲ ክቱር ፍርሒ የለን ካልእ ሕብሪ፣ ትረዝኑ ዘይልካዕ ፍርሒ እዩ እቲ ፍቕሪ። ግና ተፈላሊና እውን ከም ንራኸብ ኣይተጠራጠርኩን። ድሕሪ ምፍልላይና ኣብ ዘሎ ምርኻብና እምበር ፍጹም ኣይቀሰንኩን። እፈርሕ እየ ፍቕረይ። ብጣዕሚ ደስ በሃሊ። ክቡራት ተኸታተልትና፣ በዚ ኣጋጣሚ እዛ ዘቕረብና ግጥሚ ፈቲኹማ ከም ትኾኑ ተስፋ ይገብር። ብምቕጻል ኣነ እኳ ያው ከምቲ ዝበልኩ ካብ ብዙሕ ዓመታት እየ ዝፈልጦ እዚ ቃላት፣ ብጣዕሚ ካብ ዝምስጠኒ ወይ ከዓ ካብ ዝፈትዎን ዘኽብሮን ዘድንቖን ደራሲ ወይ ከዓ ገጣሚ ሓደ ስለ ዝኾንካ ማለት እዩ። ካብ ግጥሚ ብተወሳኺ ከምቲ ዝበልካዮ ባይዞይ ኣብ ኪነት ዙርያ ሓንቲ እያ ውህብቲ ኣይትብልን እያ። ብዙሕ ኩላና በቲ ንሕዞ በቲ ኩሉ እንዳከኣልና ንኸይድ። ገሊኡ ከዓ ከምቲ ዓንቶ ዝበልካዮ ናይ ክፍተትካ ናይ ግዜያዊ ክፍተት ክትሽፊካ ትኣተሞ ብኡ ልክዕ ከዓ እቲ ውህብቶኻ ኣብኡ ትረኽቦ ኮይኑ ይገጥመካ እዩ ሓደ ግዜ እሞ፣ ዳይሬክት ትገብር ኢኻ። ብዙሓት ደርፍታት ዳይሬክት ጌርካ ኢኻ። ብፍሉይ ድማ ናብ ፊልም ክንኣቱ ኢና። ብዙሓት ፊልም ድርሰት ጌርካ ኢኻ። ሓፀርቲ ተኸታተልቲ ድራማታት ልዕሊ ሓሙሽተ ደሪስካ ኢኻ። ዓበይቲ ትግርኛ ፊልምን ኣማርኛ ፊልምን እስካብ ናይ ቀረባ ግዜ ቅድሚ ክልተ ወርሒ ገለ ቢሉ ዝተለቀቀ ብዓበይቲ ከየንቲ ናይ ኢትዮጵያ ዝተዋስኡሉ ፊልምን ንባዕሎም ብጣዕሚ ዝተደነቕኩሉ ድርሰት ሰሪሕካ ኢኻ እሞ ብሓፈሻ እስኪ ስለዚአን ጥቕልል ኣቢልካ ኣብ ናይ መወዳእታ ዘሎ ስለዘን ፊልምታት ተትገልፀለይ ደስ ይብለኒ። ኦኬ፣ ቴንክ ዩ። ብስሩ ብዋናነት ብቐፃላይ ሙሉእ ግዜ ወላ እንተዝህበሉ ዝሮ ስራሕቲ ፊልም እዩ። ካብ ቀደም ወላ ድሌት ነይሩኒ እዩ። ዘይሰርሓሉ ወይ ዘይደፍኣሉ ምኽንያት እቲ ናይ ቁጠባ ፀገም እዩ፣ ካሊእ ምኽንያት የብሉን። ኣብ መፅሓፍ ዘዕቕለሉ ምኽንያት ከምቲ ዓንቱ ዝልኩ እቶም ዛዕባታት ኣብ መፅሓፍ ዘቐምጦም ዘለውስ መቐመጢ ክኾኑ ስለ ዘለኹ ጥራሕ እዩ እምበር ናብ ፊልም ክቕይሮም ድሌት የለን ኩሎም። ኣብ መፅሓፍ ዘዕቕለሉ ምኽንያት ግን መፅሓፍ ናይ ውሕዳት ሰባት ስራሕ እዩ። መጀመርያ ትፅሕፎ፣ ካብኡ ክግምግሞ ወይ ርእይቶ ክኸውን ዝግብኦም ሰብ ሞያ ትህቦም፣ ርእይቶ ሂቡኻ ብኣኣ ክተስተኻኽሎ ዝግባእካ ትወስዶ ነገር ኣስተኻኺልካ ቅርሺ እንተሃልዩካ ወይ ለሚንካ ድዩ ተለቂሕካ ድዩ ገለ ትሕትሞ ትወዲእካ ካሊእ ጉዳይ የብለን። ኣብ ውሕዳት ሰባት ትውዳእ ስራሕ። ፊልም እንድሕር ኢልና ግን ካብ ናይ ፕሮዳክሽን ይኹን ካብ ናይ ሜክኣፕ፣ ካብ ናይ ኮስቲዩም፣ ካብ ናይ ካልእ ብጣዕሚ ብዙሕ ሰብ ሞያ ሓዊሱ ካብ ተዋሳእቲ ንብዙሓት ሰባት ብዙሕ ሓይሊ ሰብ ይሓውስ። ልክዕ ብኡ መጠን ድማ በጀት እውን ይሓትት። ከቢድ ስራሕ እዩ። ኣብ ሓፂር ግዜ ኣብ ሓፂር ቦታ ኣብ ዝተወሰነ ኢልካ ትውድኦ ነገር ኣይኮነን። ስለዚ ምስ ተዳለኻ ብደንቢ ተዳልየ እየ ዝበልካ ብፍላይ ብፋይናንስ ደረጃ ማለት እዩ ብቁጠባ በቂዐ ኣብ ዝበልካሉ ሰዓት ስራሕ ስራሕ ስለ ዝኾነ እዩ። ግን ከም ዕድል ዋላ ብድርሰት ጥራሕ ዲኻ ትሳተፍ፣ ፕሮዲስ ዝገብሩ ካልኦት ሰባት ይህልዉ ወይ ገለ ገለ እንተነኣሰ ሽምካ ንመሸጢ ክኸውን ኢልካ ትሳተፍ ኢኻ። ኣብቲ ቅድም ኢሉ ዝነበረ ብፍላይ ኣብቲ ናይ ትግርኛ ናይ ዩቱብ ይኹን ዘይወፁ ፊልምታት ናይ ሲኒማ እውን ክህልዉ ይኽእሉ። ገሊኦም ብድርሰት፣ ገሊኦም ብዳይሬክቲንግ፣ ገሊኦም ብተዋስኦ፣ ዋላ ብተዋስኦ ዝተሳተፉ ኩሎም ፊልምታት ኣለዉ። ገሊኦም ኣይወፁን። ዋላ ኣብቲ ኩነታት ዝሰራሕናዮ ናይቲ ኩነታት ፊልም ኣለውና፣ ብተዋስኦ ዝሰራሕ ኣለዉ። ግን ናተይ ኣይኮኑን ኩሎም ንምባል ይከኣል። ወይ ዳይሬክት ገይረ ክኾን ይኽእል፣ ወይ ድርሰት ተሳቲፈ ክኾን ይኽእል። ናተይ ዝብሎ ግን ብናይ ባዕለይ ፋይናንስ ክሰርሖ ዝኽእል ባዕለይ ፕሮዲስ ዝገበርኩ እንተኾይኑ ኢለ ዝኣምን ኣነ። ሽዑ ሙሉእ ናፅነት ኣለካ። እንታይ ኢኻ ክተውፅእ፣ መዓዝ ኢኻ ክትሰርሖ፣ ብኸመይ ገለ ሙሉእ ናፅነት ስለ ዘለካ ባዕልኻ ከምኡ ዓይነት ስራሕ ክሰርሕ ደሊ። ሓደ መዓልቲ ክኸውን እዩ፣ ፀገም የብሉን። ግዜ ክነውሕ ይኽእል እምበር ክገብሮ እየ። ቀረባ እውን ዝተለቐቐ ኣምሓርኛ ኣሎ፣ ከምቲ ቅድሚ ክልተ ሰለስተ ወርሒ ድል ኣልባ ዕድል ዝብል ፊልም፣ ምናልባት ዘይረኣይዎ በዚ ኣጋጣሚ ክርእይዎ። ባይዘወይ ሓድሽ ፊልም እዩ። ኣብ ቀረባ እዋን ዝተዘርግሐ ፊልም እዩ። ኣነ እውን ኣይተፀበኹን ሓቂ ትሓይሽ። ብዙሕ ስራሕ ካባኻ ይፅበ ብሓቂ። ብዙሕ ብዙሕ ነገር ይፅበ። ግን ድማ ቀሪቡ እንድዩ ኮይኑ ወይስ ብኸመይ ኣይተረዳእን። ቅድሚ ሕጂ ኣብ ናይ ብዙሓት ይፈልጥዎ እዮም ሰረጅ ዝብል ፊልም ዋላ ኣይለቐቕ፣ ብዙሓት ሰባት ግን ይፈልጥዎ እዮም ሰረጅ ዝብል ፊልም። ኣብኡ ከም ብናይ ስክሪፕት ምፅሓፍ ተሳቲፍካ ኢኻ። ብጣዕሚ ዓብዪ ፊልም እዩ። ዓበይቲ ከየንቲ ኢትዮጵያ እውን ዝተሳተፍሉ እዩ። ቀፂሉ እውን እትብሎ ዘለኻ ናይ ሕጂ ፊልሚ ዓበይቲ ናይ ኢትዮጵያ ተዋሰእቲ ዝተሳተፍሉ እዩ። በዚ ኣጋጣሚ ሓድሽ ፊልም እዩ፣ ዝተለቀቀ እውን እዩ። ክቡራት ተኸታተልትና ኣቲኹም ክትርእይዎ እውን በዚ ኣጋጣሚ መልእኽትና እዩ ማለት እዩ። ስለ እሳ እስኪ። ድል ኣልባ ዕድል ይብል። ኣጋጣሚ ኮይኑ ናይ ሽረን ከባቢኣን ንበዝሕ ተቆፃፂርና ምባል ይከኣል። ፕሮዲስ ዝገበረ ብዙሓት ኣምሓርኛ ፊልምታት እውን ፕሮዲስ ብምግባር ንፈልጦ። ብጣዕሚ እቲ ዝገርም በዓል ሞያ እዩ፣ ናይ ፕሮዳክሽን በዓል ሞያ እዩ። ብዙሓት ናይ ትግርኛ ናይ ኣምሓርኛ ፊልምታትን ኢዱ ኣለዎ። ብጣዕሚ ገና ንኡስ መንእሰይ እዩ፣ ዓርክና እዩ። ሄኖክ ካሳ በሃል እሱ እዩ ፕሮዲስ ገይርዎ። ኣነ ከዓ ብድርሰት ተሳቲፈ። ወላ ሳውንድ ትራክ እውን ንባዕሉ ስላሴያን ሪከርድስ ሽረ ተስፋይ እዩ ሰሪሖ። ስለዚ ናይ ዝበዝሕ ሽፋን ናይቲ ፊልምስ ተጋሩ ወይ ሽረን ከባቢኣን እዮም ሒዞም ምባል ይከኣል። ኣነ ኣብቲ ስራሕ እሱ ብድርሰት እየ ተሳቲፈ። ግን ሹም መሸጢ ተናእሰ ናብቲ ትራክ ንክትኣቱ ምኽንያት ክኾነካ ስለ ዝኽእል ብዝብል እዩ። ፅቡቕ ተቐባልነት እውን ኣለዎ። ብድሕሪኡ ዋላ ዝረኣይዎ ሰባት ብዙሓት ተዳሂሞም እዮም ንስራሕ ገለ ዝብል ነገራት ኣለዎ። ፅቡቕ እዩ። ድሕሪ ኣቲኻ ኣለዉ እዮም ዕድላት። ሶ ኣነ ግን ንምንታይ እየ ሰሪሐዮ ዝብል ነገራት ከምቲ ነገረፅኮ ዝፀናሕኩ ሹም ንምሻጥ እዩ። ናይ ሲኒማ ፊልም ንምስራሕ መደብ ኣለና። ቅድሚ ሸውዓተ ወርሒ 1.2 ሚልዮን ክውድእ እዩ ተባሂሉ ዝተገመተ ነይሩ። ቀረባ ክንጅምሮ ኢና ተባሂልና በቃ ምፍርራም ዝተረፎ ፕሮዲስ ክገብር ዝኽእል ሰብ ረኺበ ነይሩ። ግን ኣጋጣሚ ኮይኑ እቲ ሰብ ንደገ ክኸይድ ሓቦ ዝኾነ ቦታ ተታሒዞስ ንቐደም ንዕኡ ከድሕን ንእሽተይ ግዜ ሃቡኒ ገለ ኢሉ ተናዊሓ ብኡ። ድሕሪኡ ድማ ናይ ዶላር ምውሳኽ ኣጋጢሙ ገለ ገለ። ዝኾነ ኮይኑ ግን ሓደ ግዜ ስራሕ እዩ። ዓብዪ ናይ ሲኒማ ፊልም ንምስራሕ መደብ ኣለኒ። ከምኡታት ድሌት ኣለኒ። ኣብ ሰዓቱ ክኾን እዩ። ስለዚ እዞም ከምዚ ዓይነት ምንቅስቓሳት ንመደራደሪ ዓቕሚ ንምፍጣር እዩ። ባዶ ኮይንካ ከም ጋሻ ከምዚ እኮ ኣለኒ ክትብል ፈቲንካዮም ነርካ ፕሮፋይል ሒዝካ ከምዚ እኮ ሰሪሐ ነይረ፣ ከምዚ ክሰርሕ ደልየ እየ መበልን ኣፈላላይ ስለ ዘለዎ ናይ መደራደሪ ዓቕሚ ንክፈጥሩ ብዝብል እዮም ኣትዮም። ግን ብጣዕሚ ዝሕጎሰሎም ስራሕቲ ይኮኑ። ምኽንያቱ ናተይ ይኮን፣ ናተይ ይኮን ማለት ተረዲኦም ይኮን። ባዕለይ ፕሮዲውስ እንድሕር ገይረዮ፣ ብፋይናንስ ደረጃ ብፍላይ በሲለ እየ። ማኔጅ ናይ ምግባር ዓቕሚ ኣብ ዝኽእል፣ ኣብ ዝውግነሉ ዓቕሚ እየ በፂሐ ኣብ ዝብለሉ ሰዓት ሙሉእ ብሙሉእ ብናፅነት ክሰርሖ ይኽእል። እንተዘይኮይኑ ግን ካሊእ ዝምውል ገለ ገለ ክትኮይኑ ናቱ ድሌት ከተማልእ ዘይጠዓሞ ክቕንስ እዩ። ብፍላይ ድማ ነቲ ወፃኢታት ንምቕናስ ብዝብል ካልኩሌሽን ዝኸዶ መንገድታት ይህሉ ገልገልታት። እዚ ደስ እናበለካ ዘይክትሰርሖ ትኽእል ገለገሊኦም። ግን ትመሃረሎም ኢኻ፣ ትፋለጠሎም ኢኻ ምስ ሰባት። ቀፃላይ ከመይ ክትሰርሕ ዓቕሚ ከም ዘለካ ትላለየሉ። ተርእየሉ ነገር ስለ ዝኾነ እሱታት እዩ። ገና በዚ ሕጂ እውን ዝወፁ ክህልዉ እዮም። ዝወፁ እውን ኣለዉ። ሶ እቲ ድል ኣልባ ድል ዝብል ናይ ቀረባ ሓደ ናቱ። ኣብ ናይ ደም ቃል ዝብል ፊልም ኣሎ። በዓል ፊልምታት እዩ ባይዘወይ። በዚ ኣጋጣሚ ብዙሕ ፊልም ኢኻ፣ ብድርሰት፣ ኣብ ጽሑፍ፣ ብዳይሬክቲንግ፣ ኣብ ብዙሓት ፊልም ኢኻ ሰሪሕኻ፣ በተለይ ዘን ዓበይቲ ፊልምታት፣ ኣብ ሰለጅ እውን ዘይነዓቕ ናትካ ኢድ ኣሎ ማለት እዩ። ቀጺሎም ልዕሊ ሓሙሽተ ዝኾኑ ተኸታተልቲ ግን ድማ ኮሜዲ ዝኾኑ ፊልምታት እውን ብድርሰት ብዝተፈላለዩ መንገዲ ኣብ ብዙሓት ተሳቲፍካ ኢኻ እሞ ስለቶም ሓጸርቲ ከ እስኪ። እወ፣ ንኣብነት ቅድሚ እቲ ኩነታትን ድሕሪ እቲ ኩነታትን ኢልና ክንፈልዮም ንኽእል ነቶም ግዜ። ቅድሚ እቲ ኩነታት ኣብ ዝተፈላለዩ ዛዕባ ኢኻ ማእኸል ጌርካ ትሰርሕ። ናይ ፍቕሪ ክትሰርሕ ትኽእል፣ ናይ ዝኾነ ኩነታት ዘጋጠመ ሴቲንግ ምናምን መበገሲ እናገበርካ ክትስራሕ ይኽእል። ድሕሪ ኩነታት ግን እቲ ዓብዪ ኣጀንዳና ዝተፈጠረ ኩነታት ስለ ዝኾነ ኣብኡ ማእኸል ገይሮም ዝተሰርሑ ኮሜዲታት ነይሮም። ዋላ ኣብቲ ኩነታት ባዕሉ ኣብ ከተማ ንዝነበረ ምንቅስቓሳት ሓደ ንባዕልኻ እውን ከም መረስዒ ናይቲ ጸገም ክኾነካ ትምስርቶ ሰብ ስለ ዘድልየካ ጉጅለታት ነይሮም ዝተመስረቱ ሽዑ ሰዓት። ምስቲ ኩነታት ተሳንዩስ ነቲ ሰብ ሕክምና ምሃብ እውን ስለ ዘድሊ ናይ ርእሲ ሕክምና ንኸድካ ተዝናንዮም፣ ትረድኦም፣ ትሕግዞም ምናምን ገለገለታት ኣለዉ። ቃልሲ ብዝተፈላለዩ መንገዲ ስለዝኾነ ማለት እዩ። ኣብኡ ዝተመስረቱ ጉጅለታት እውን ነይሮም። ገሊኦም ባዕልና ዝመስረትናዮም፣ ገሊኦም ተመስሪቶም ዝጸንሑ። ምስቲ ኣብኡ ዝነበረ ምንቅስቓሳት ዋላ ኣብቲ ኩነታት ኮይንና ዝሰራሕናዮም ኮሜዲታት እውን ኣለዉ። ኖርማል ሲሪየስ ገለታት እውን ክህልዉ እዮም፣ ዝወፁን ዘይወፁን። እቶም ዓንቲ ንብሎም ነበርና ፊልምታት ከይተረፈ ኣብቲ ኩነታት ዝሰርሑ ናይቲ እኩብ ጉጅለ ንሱ ውህልል ሓይሊ ዝፈጠሮ እዩ። እቲ ሓይሊ ሰብ ንሓደ እንዲኻ ክትሰርሕ ዝደፋፍአካ ንሱታት እዩ ዝነበረ። ስለዚ ሽዑ ዝሰራሕናዮም ሓፀርቲ ኮሜዲታት ነይሮም። ቅድሚኡ ዝሰራሕናዮም እውን ሓፀርቲ ኮሜዲታትን ተኸታተልቲ ኣይናትናን ዝብለሉ ንኣብነት ተኸታተላይ ተጋዳላይ ተስፋይ ዝበሃል እዩ ደሪስዎ። ኣብኡ ብህይወት ዘለውን ዘየለውን ኣብቲ ኩነታት ዝሰኣንናዮም፣ ኣብቲ ኩነታት መስዋእቲ ዝኸፈሉ ሰባት ኣለዉ። ገሊኦም ብህይወት ኣለዉ እዮም። ግን መስዋእቲ ህይወት ወላ ዘይከፈሉ ኣካሎም ዝጎደሉ እውን ብዙሓት። በቃ ክትዝክሮ ዝግባእካን ዘይግባእካን ነገራት ዘዘክር ዓይነት ነገራት ኣለዉ። ቅድሚኡ ተሰሪሑ። ድሕሪኡ ድማ ብጣዕሚ ዘለናዮ። ካብዚ ወፃኢ ወላ ምስ ኤርትራውያን ይኹኑ ዝሰራሕናዮም ስራሕቲ ኣለዉ። ካብቲ ቅድሚ እቲ ኩነታት ዝነበረ ነገራት፣ ንኣብነት ናይ ደም ቃል ከምኡ ኤርትራውያን እዮም። ኣነ ሓሳቦም ጥራሕ ድርሰት ማለት ሓሳብ ጥራሕ እዮም ዳርጋ ሒዞም መፂኦም። ስክሪፕቱ ባዕለይ ፅሒፈዮ፣ ዳይሬክቲንግ እውን ባዕለይ ገይረ፣ ናይ ደም ቃል ዝብል ሓደ ፊልም ሰሪሕና ነርና። ግን ኣብ ጥዑይ ዩቱብ ኣይተወና፣ ባዕሎም ሓድሽ ዩቱብ እዩ ዳርጋ ነይሩ። ብዙሕ ኣይተረኣየን ራእይ። ከምኡታት ኣለዉ፣ ፊልም ደረጃ ዝወፁ። ትኽክል፣ ብጣዕሚ ብዙሓት እዮም ባይዘወይ ምግላፆም እንታይ ይበሃል እዮም። ኣነ እኳ ፅሒፈ ጀሚረ። በዚ ኣጋጣሚ ብጣዕሚ ብዙሓት ሓፀርትን ነዋሕትን ፊልምታት ኣለዉ። ብቐፃልነት ግን ከም ደራሲ እንታይ ኢና ክንፅበ? ጀሚርካያ ኣለኻ ሕጂ፣ ከምቲ እናበልክዎ ዝፀናሕኩ፣ ከምቲ ምልስ ኢልኩም ወይ ከዓ ኣቲኹም ረኣይዎ እንዳበልና ዝፀናሕና ተኸታተልትና፣ ኣብ ፅቡቕ ደረጃ ዝበሃል ኩነታት ኣለኻ እሞ ኣብቲ ስራሕ፣ ቀፃሊ እንታይ ኢና ክንፅበ ኣብቲ መስመር ስለ ዘለኻ? እቲ ዝዓበየ ድሌተይ ብፊልም ክመፅእ እዩ። ከምቲ ዓንቲ ዝበልኩ፣ እዚ መዓልቲ እዚ ክትብል ዘይኽእሉ ነገራት ክህልዉ ይኽእሉ እዮም። እቲ ዝዓበየ ናይ በጀት ሕፅረት እዩ። ግን መዋላይ እንድሕር ተረኺቡ፣ ዝኾነ ይኹን መንገዲ ሓቢርካ ክሰርሕ ዝኽእል ኣካል እንድሕር ተረኺቡ፣ ክወፁ ዝኽእሉ ስራሕቲ ኣለዉ፣ ምስ ፈጣሪ ማለት እዩ። እቲ ምፅሓፍ ግን ኣይቋርፅን ዝኾነ ይኹን መንገዲ። ካብ ስራሕ በኺረ ኣይፈልጥን። እዚ ማለት ናተይ ዓቕሚ፣ ናተይ ድሌት፣ ናተይ መፀውዒ እንታይ ስራሕ ተባሂሉ ክፅዋዓሉ ዝኽእል ስነ ፅሑፍ እዩ ስለ ዘለኩ፣ ካብኡ ይበኩር። ኣብቲ ፅሑፍ ኣለኹ ኩሉ ግዜ። ንፊልም ይኹን ንመፅሓፍ ይኹን ንብዛዕባ ይኹን ብዘየገድስ ምፅሓፍ ኣይቋርፅን፣ ኣብ ስራሕ ኣለኹ ኩሉ ግዜ። መዓዝ እንታይ ዝብል ነገር ወላ ሕጂ ዕላዊ እንተዘይገበርኩዎ ግን ብመፅሓፍ እውን ክመፅእ እየ፣ ብፊልም እውን ክመፅእ እየ፣ ከምቲ ዝኸዶ ዘለኹ። እቶም ኣብ ፅሑፍ ዘለዉ እውን ኣብ ተግባር ቀይረ ብፊልም መልክዖም ክመፅእ እየ ዝብል ሓሳብ ላዕላ እውን ክንፅበ ኢና ዓብደል ሓወይ። ኣብዚ ግን ብፍሉይ ተዝክሮም፣ ክቡራት ተኸታተልትና እውን ብዘዝናኒ መልክዑ፣ ብፍሉይ ንዓኻ እውን ዘስሓቐካ ተጓንፎ እስኪ ተጋጢሙካ ኣይህወት ግን ስለ ዘይተርፍ ገለ በለና እስኪ። እዋ፣ ብዙሕ ኣብ ስራሕ ከጋጥመካ ይኽእል እዩ ብዙሕ ነገራት። ንኣብነት ሲ ንዓይ ዋላ ዘይጓነፈኒ ብኡ ክጅምር እሞ፣ ናብ ካሊእ ኢኻ። ንኣብነት ዝነበረ ኩነታት ብጸሊኡና እዩ፣ ብጣዕሚ በዲሉና እንድዩ። ሕጂ ኣብ ዝኾኑ ሰራዊት ምርኢት ዘቕርብሉ ሰዓት እዩ፣ ንህዝቢ ናይ ሙዚቃ ድግስ ዘቕርብሉ ሰዓት እዩ። ሙዚቃ እናቕረቡ ነይሮም፣ ኣላይ መድረኽ፣ የቐንየልና ተጋዳላይ እከለ ናብ ቦትኡ ንመልሶ ኢና፣ ሕጂ ድማ እከለ ከምዚ ክደርፍ ሒዙልና መፂኡ ገለ ንኽፋልጥ እዩ ማለት እዩ። ከፋልጥ ክብል ዓብዪ ሰብኣይ ጭርሖ ኣለትን ጭርሖ ኣለትን እንዳበሉ መፂኦም። ሃቦም ሃቦም ኢሉ እቲ ሰብ። ሂቦም እታ ማይክሮፎን። ተቐቢሎም። የቐንየለይ ደቀይ፣ ተቐበሉ ሰብ ይሰምዖም። ኣብይ ኣሕመድ፣ ኣብይ ኣሕመድ ይብሉ። ኣብይ ኣሕመድ፣ ኣብይ ኣሕመድ፣ ኣብይ ኣሕመድ። ዋ፣ ለምሳሌ ይወድቆ እንዲ ኣብይ ኣሕመድ ይብል ነገር። መወዳእታ ማለት እዩ። እዚ ሕጂ ኖርማል ዘጋጠመ እዩ። ትምረቱ እዩ ዝገልጽ ዘሎ እዚ ሰብ እዚ ብኻሊእ መንገዲ። መጨረሻ ኮይና፣ ተረዲኣ። ኣጭርሖ እዛ። እንታይ ኢኻ ትርዳእ? ኣብ በጣም ብጣዕሚ ዘጋጥም። ዝገልጸሉ መንገዲ እዩ እምበር፣ እሱ ምረቱ እዩ ዝገልጽ ዘሎ። ዝኾነ ይኹን ዝነበረ ንፈልጦ ኢና፣ እቲ በደላት፣ እቲ እሱ ዝፈጠሮ ነገር። ሰብ ክሰርሖ ኢልካ ዘይትሓስቦ ብዙሓት ነገራት ኣጋጢሙ ክኸውን ይኽእል እዩ፣ ከም ሰብ። እማ ከይተጸበና ስለ ዝገጠመና። ኣዎ፣ ሶ፣ እስታት ዝፈጠሮ እዩ። ብጣዕሚ እሱ፣ እታ ናይ መወዳእታ ስምዒቱ እዩ ዝገልጽ ዘሎ። ግን ልዕሊ እቲ ስምዒት ዝሽፈኖ ቃንዛ፣ ናይቶም ሰብኣይ ግብሪ ከስሕቖ ይኽእል ንሰብ። ሕጂ ከመይ ኢና ንወስዶ ይፈልጥ። ንኣብነት ኣነ፣ ከይተዛረበ ዘስሓቐኒ እዩ ቻርሊ ቻፕሊን ወይ ቻርለስ ማለት። ንዝኾነ ይኹን ሰብ እዩ እዚ ከምዚ ዓይነት ስምዒት። ኣነ ግን ሰሓቕ ጥራሕ ኣይኮነን ዝረኣየኒ ቻርሊ ቻፕሊን ክሓስቦ ከለኹ። ናብርኡ ድየ ዝሓስብ ኮይነ ወይ ናይቶም ጽጉማት ናብራ ድዩ ናብ ሰሓቕ ዝቐይረ ምጸና ኮይኑስ፣ ካብቲ ሰሓቕ ንላዕሊ እቲ ቃንዛ ይስምዓኒ ኣነ ናይ ቻርሊ ቻፕሊን ስራሕቲ ሕጂ ሓደ ሓደ ግዜ። ልክዕ ከምኡ እዩ። ትራጀዲ ኣመና ትራጀዲ ካብ ምዃኑ ሓደ ሓደ ግዜ ከስሕቐካ ምኽእል እዩ። እቲ ናብራ ብጣዕሚ ትራጀዲ ኮይኑ ኣሎ፣ ብጣዕሚ ሕዝኖታዊ ኮይኑ ኣሎስ፣ ንዓኣቶም፣ ነቶም ኣብኡ ዘለዉ ፈተነታት፣ ነቶም ስትራግል ክሓልፍ ዝገብሮ ዘሎ መንገድታት ከስሕቐካ ይኽእል። ሶ፣ ካብ ትጽቢትካ ወጻኢ ዝኾነ ነገር እዩ ዘስሕቐካ፣ ኤግዛጀሬሽን። ተዋስኦስ ትፍስህታዊ ይኹን፣ ሕዝኖታዊ ይኹን፣ እዚ ፋርስ ንብሎ ብጣዕሚ ዝተጋነነ ግነት ዝደሊ ኤግዛጀሬሽን ብጣዕሚ ዝረኣየሉ ዓይነት ናይ ተዋስኦ ብርኪ እውን ነናይ ባዕሉ መፍለይታት ክህልዎ ይኽእል እዩ። እቲ ብጣዕሚ ዘስሕቕ ዝበሃል ተዋስኦ ግን ይመስለኒ ንዓይስ ካብቲ ምረት እዩ ዝብገስ። ኣብዘርዲዝም ዝበሃል ዓይነት ተዋስኦ ሕጂ ናይ ፍልስፍና ውፅኢት እዩ። ኣነ ንስኻን ሕጂ ንኣብነት ብዝተፈላለዩ መንገድታት ካብቶም ዘራኽቡና ዘፈላልዩና ክበዝሑ ይኽእሉ እዮም። ግን እቲ ዘራኽበና ይዓቢ። ንኣብነት ሰባት ኢና። እሱ ይዓቢ ምዕባይ ካብቶም ዘፈላልዩና። ግን ዘፈላልዩና ንቑጸር እንተኢልና ንኣብነት ኣነ ሙስሊም እየ፣ ንስኻ ክርስትያን ኢኻ። ብዕድመ ድዩ፣ ደረጃ ሃፍቲ ድዩ፣ ደረጃ ትምህርቲ ድዩ፣ ፊዚካል ድዩ፣ መን ረጒድ፣ መን ቀጢን፣ መን ሓጺር፣ መን ነዊሕ፣ መን ጸሊም፣ መን ቀይሕ፣ ብዙሓት ኣፈላልያት ክህልዉ ይኽእሉ። ልክ ድሌትና ዋላ ንኣብነት ከም ተወሳኺ ካብ ደቂ ሰባት ዝብል ዘራኽበና ወጻኢ ናይ ጥበብ ሰባት ኢና ዝብል ካልእ ዘራኽበና ነገር ክህሉ ይኽእል። እቶም ዝበዝሑ ግን ዘፈላልዩና እዮም። ሕልምኻ፣ ራኢኻ፣ ኣተሓሳስባኻ ምስ ናተይ ዘይክመሳሰል ይኽእል። ስለዚ እቲ ኣብዘርዲዝም ዝበሃል ነናቱ ፍልስፍና ክገልጸሉ ተባሂሉ ዝተፈጠረ እዩ። ኣነ ሕጂ ኣንታ ፈጣሪ እንታይ ገይረካ እየ? እዚኣ እንድየ ዝደሊ ኣነ ዘይትበለኒ ክብል እኽእል እየ። እቲ ሓደ መፂኡ ድማ ፈጣሪ እታ ዝደልያ ኩላ ሂብካኒ ኢኻ የቐንየለይ ክብል ይኽእል ኣይንረኸብ። እቲ ሓደ ድማ ፈጣሪ የድልየኒ ግዛዕ የድልየኒ ኣነ ባዕለይ እየ ዝደለኽዎ ዝገብር ክብል ይኽእል እዩ። ንፈላለ ኢና ኣብ ዝተፈላለዩ መንገድታት። ኩሉ እቲ ኣተሓሳስባስ ይምፃእ ይርአ ዝዓይነቱ ነገር እዩ ኣብዘርዲዝም ዝበሃል። ልክዕ ከምኡ ብዙሓት ሕጂ ንምንታይ ንእግረ መንገደይ ካብ ላዕሊ ናይ ነዋግዕ ኣለና እምበር እቲ እታ ተጓንፎ ናይቶም ሰብኣይ ኢልና ዝገለጽናዮ ዘበገሶ እንድዩ። ሓደ ሓደ ግዜ ብጣዕሚ ዝስሕቕ እዩ ንብሎስ ካብቲ ብጣዕሚ ዝተጋነነ ምረት ዝብገስ እዩ ዝመስለኒ ንዓይ ማለት እዩ። ከምኡ ዓይነት ብዙሓት ተጓንፎታት ኣለዉ ዘግርም እዩ ማለት እዩ። እሱ እየ ክብል ዝደሊ። ብጣዕሚ ጽቡቕ። ከምዚ እናበልና ያው ዳርጋ ናብ መወዳእታ ገጽና ክነብልና ማለት እዩ። ኣብዚ ግን ዘይተላዕለ ኣሎ ትብሉ ነገር ተልዩ ወይ ድማ ተመሓላልፎ መልእኽቲ ተልዩ ዕድል ክህበካ። ኦኬ፣ ክልተ ነገራት ክዛረብ ይደሊ። ሓደ፣ ጥበበኛ ወኪል ወይ ድማ ኣምባሳደር ህዝቢ እዩ፣ ናይ ጥበብ ሰብ ይበሃል። ናይ ጥበብ ሰብ ወኪል ወይ ኣምባሳደር ህዝቢ እንድሕር ኢልና ግቡእ ኣለዎ ማለት እዩ፣ እቲ ህዝቢ ንዕኡ ክንከባኸቦ። ክንከባኸቦ ማለት ገዛ ዘይገዝኣሉ፣ መሬት ዘይበልዑ ወይ ዝብላዕ ዝስተ መጋየፅታት ድዩ ክዳውንቲ ዘይገብረሉ እዩ። ካልእ ይትረፍስ፣ እቲ ነቲ ህዝቢ ክጠቕሞ ድዩ ክጎድኦ ድዩ፣ ከም ድላዩ ገይሩ ይውሰዶ ብዘየገድስ፣ ግን እዚኣ ኣቕሪበሉ ኣለኹ ኢሉ ዘቕርበሉ ዘሎ ናይ ጥበብ ውፅኢቱ ኳስ ተቐቢሉ ክርኢ፣ ርእይትኡ ክህቦ፣ ከተባብዖ ግዴታ ኣለዎ። ግቡእ እዩ፣ እዚ ስቕ ኢልካ ዝሕለፍ ነገር እዩ። እንተዘይኮይኑ ከም ህዝቢ እቶም መሰረት ናይቲ ህዝቢ ዝበሃሉ ህላወታት ወይ እቶም ዓንድታት ኣብ ሕቶ ምልክት ኣለዎ ማለት እዩ፣ ጠፋእቲ እዮም። እቲ ቋንቋ፣ እቲ ባህሊ፣ እቲ ጥበብ፣ ገለገለ ዝበሃሉ ናይቲ ሕብረተሰብ መሰረታዊ መግለፂታት ዝበሃሉ ነገራት ኣብ ሓደጋ ኣለዎ ማለት እዩ። ጥበበኛ እንድሕር ዘይተንከባኸብካ፣ ፈቲኻ ኣይኮንካን ትንከባኸቦ። ግዴታኡ ምዃኑስ ክኣምን ክኽእል ኣለዎ እቲ ማሕበረሰብ። እዚ ክኸውን ግን ማሕበረሰቡ ነቲ ከያኒ እውን ናይ ብሓቂ ነቲ ማሕበረሰቡ ዝርዳእ፣ ስነ ልቦና ናይቲ ማሕበረሰቡ ተረዲኡ ንዕኡ ዘድልዮ ፈሊጡ ዝሰርሕ ክኸውን ክኽእል ኣለዎ። ስለዚ ኣይነፃፀሉን፣ ክልቲኦም ዝናበቡ እዮም። እቲ እውን ናይ ብሓቂ ናይቲ ማሕበረሰቡ ኣገልጋሊ ምዃኑ ክኣምን ክኽእል ኣለዎ እቲ ጥበበኛ። ሕብረተሰብ እውን ብዘይ ጥበበኛ ክነብር ከም ዘይኽእል ክኣምን ክኽእል ኣለዎ። ባህሉ፣ ቋንቋኡ፣ ኣተሓሳስብኡ፣ ሕልሙ፣ ራእይኡ፣ ንቐፃሊ ዘለዎ መደብ ከሳልጠሉ ዝኽእለሉ መገዲ ጥበብ ምዃኑ ፈሊጡ፣ ነቲ ጥበብ ዝበሃል ጸጋ ዝተዋህበ በዓል ሞያ ወይ ከያኒ ወይ ጥበበኛ ድማ ከኽብር ዝኽእለሉ ባይታ ዘይነጻጸሉ ምዃኖም ክኣምን ክኽእል ኣለዎ። እዚኦም ካብ ምንታይ እዮም ዝጅምሩ እንድሕር ኢሉ፣ ሕጂ ከም ዕድል ብዙሓት ሚድያታት ኣለዋ፣ ፐርሰናል ሚድያ ወይ ድማ ናይ ውልቀ ዝበሃል ሚድያ፣ ካብ ዩቱብ፣ ቲክቶክ ጀሚሩ ገለ ዝበዝሑ ትፈትዎ፣ ተኸብሮ ወይ ተድንቖ ዝበሃል ከያኒስ ብናይ ባዕሉ ፕላትፎርም ክትረኽቦ ትኽእል ኢኻ። ሳብስክራይብ ምግባር፣ ፎሎው ምግባር፣ ኣብኡ ከይድካ ምርኣይ፣ ርእይቶኻ ምሃብ፣ ጽቡቕ ኣለኻ ወይ እዚአን ኣስተኻኽለን፣ ቅንዕና ብዘለዎ መገዲ ብስርዓት ከምኡ ዓይነት ባህሊ ክዓቢ ኣለዎ። እናተወቓቐስካ ስቕ ኢልካ ንዘለኣለም ኣይኾን። እቲ ጥበበኛ እውን ነቲ ህዝቢ ክወቕሶ፣ እቲ ህዝቢ እውን ነቲ ጥበበኛ እናወቐሰ ግዜ ኣንታ ኣይኸውን። ብዙሓት ንሕና ከም ጸጋ ዲና ንሕዞ ጸገም ኣይፈልጥን። ብዙሓት ክፍተታት ኣለውና፣ ብፍላይ ድሕሪ እቲ ኲናት ማለት እዩ። ኣብ ዘይሓወየ ዓዲ ከምዚ ዓይነት በሰላ ኣብ ዘለዎ ማሕበረሰብ ከምዚ ዓይነት ነገራት ከጋጥሙ ንቡር እዩ። ግን ባዕልና ንባዕልና ንበጻጻሕ፣ ንተሓኻኸ። ሓንቲ እዚኣ መልእኽቲ። ካልኣይ ከም ህዝቢ ብጠቕላላ ኩሎም ሽግር ኣሎ። ብፍሉይ ግን ኩሉ ነገራቶም ዝሰኣኑ ማሕበረሰብ ድማ ኣሎ። ንኽረአ ጥራሕ ዘይኮነስ ቀጻላይ ቀዋሚ ዝኾነ ድልዱል ዝበሃል መፍትሒ ክሳዕ ዝፍጠር ክርስዑ ዘይግብኦም፣ ካብ ቤት ንብረቶም ድዮም ዝተመዛበሉ ድዮም፣ ኣብ ሕማቕ ኩነታት ዘለዉ ሓገዝ ዝደልዩ፣ ብጣዕሚ ህጹጽ ሓገዝ ዘድልዮም ገለታት ኣብ ሕድሕድ ንገብሮ መደብስ ክንሓስቦም ክንዝክሮም፣ ንዓኣቶም ዝኾነ እናሓሰብና ንገብሮ ነገራት ክህሉ ግዴታ ዝኾነ እዚኣቶም ክልመዱ ኣለዎም። ግን በቃ እሱ እየ ክሓልፍ ዝኽእል። ካብኡ ንኩሎም ክሳብ ሕጂ ብቐጥታ ይኹን ተዘዋዋሪ ኣብ ጎነይ ዘለዉ ካብ ቤተሰብ ጀሚሩ ሓዙት፣ መማህርቲ፣ መሳርሕቲ ብጠቕላላ ኩሉ ናይ ሚድያ ኣካላት ይኹኑ ናይ ሞያ መሓዙት ጠቕላላ ኣብ ህንፀት እዚ ሕጂ ሒዘዮ ዘለኹ ስብእና ብቐጥታ ይኹን ብተዘዋዋሪ ብኣሉታ ይኹን ብኣወንታ ኢድ ስለ ዘለዎ ንኩሎም ከመስግን ይደሊ። ካብኡ ከዓ ንቬኑስ ሚድያ እውን ከም ሚድያ ማለት እዩ። እሺ፣ ጽቡቕ። እስኪ ኣብኡ ከለኻ ግን ቅድሚ መደበይ ምዕጻው ማለት እዩ፣ እዚ መደብ እዚ መደብ ትዝክርዎም ዶ፣ ንዝተፈላለዩ ዓውደ ሞያ እንዳነጠፉ ደሃዮም ዘጥፍኡ ክኾኑ ይኽእሉ እዮም። ኣብ ልቢ ህዝቢ ነይሮም ግን ድማ ንእሽተን ጥፍእ ዝበሉ፣ ከምኡውን ድማ ተስፋ ዘለዎም ከዓ ኣብ ዝኾነ ደረጃ ነባሪ ዝኾነ ስራሕ ወይ ድማ ኩሉ ግዜ እንዳዘከርናዮ ንነብር ስራሕ ንክሰርሑ ነተባብዐሉ መደብና ስለ ዝኾነ እዚ መደብ እዚ፣ ከም ደራሲ ከምዚ ናትኩም ዓይነት መንገዲ እስካብ ሓሙሽተ መፅሓፍትን ብዙሓት ፊልምታትን ቀሊል ኣይኮነን ኣብዚ በፂሕካ ዘለካ ደረጃ ማለት እዩ። ንቐፃልነቱ ነባሪ ዝኾነ ስራሕ ንምስራሕ ኣብ ከይዲ ዘለኻ መንእሰይ ኢኻ እሞ፣ ነዚ ናትካ መንገዲ ወይ ድማ ኣብዚ ናትካ ኣሰር ክኽተሉ ዝደልዩ ብዙሓት መናእሰያት ኣለዉ። ኣብ ክለባት ብዝተወሰነ መልክዑ ኣብ ክለባት ከምኡ ድማ ብውልቆም ዝፅዕሩ ብዙሓት ከየንቲ ኣለዉ እሞ፣ መፅሓፍ ኣብ ምህብታም ክኾን ይኽእል እዩ፣ ፊልም ድርሰት ኣብ ምድራስ ወይ ድማ መድረኽ ኣብ ምእላይ ኣብቶም ንስኻ ናትካ ብዋናነት ትሳተፈሎም ዓውድታት እንታይ ክገብሩ ኣለዎም ኢልካ ትሓስብ? ናይ መወዳእታ መልእኽትና ንክቡራት ተኸታተልቲ ወይ ድማ ነቶም ከምዚ ናትካ ዓይነት ሞያ ሃልዮም ግን ድማ መንገዲ ዝሰኣኑ ምናልባት መንገዲ ተሓበርካሎም ብዝብል ናይ መወዳእታ መልእኽቲ ካባኻ ስለ ዝደለኹ እዩ። ብወገነይ ግን ወዲአ ኣለኹ። እሺ፣ ኣይ፣ ኣገዳሲ ነገር እዩ። ሕጂ ዘልዓልካዮ ነጥቢ ብጣዕሚ ንኹሉ ዝጠቅም ስለ ዝኾነ ማለት እዩ። ምናልባት ሎሚ ጽቡቕ ኢና ዘለና ኢለ ይሓስብ። ከም ዕድል ባዕልኻ ንምምሃር ኳስ ዘይትጽገመሉ ሰዓት፣ ኢንተርኔት ምእታው የብልካ። ጉግል ዲኻ ክትኣቱ፣ ኣብ ዝኾነ ይኹን ፕላትፎርም ኣቲኻ ንዝደለኻዮ ሰብ ብምኽታል ወይ ዝደለኻዮ ሕቶ ሓቲትካ መልሲ ከምጻልካ። ኣማራጺታት ብቐረባ ኣብ ገዛኻ ኮንካ ትምሃረሉ ዕድላት ተፈጢሮም እዮም። ሕጂ እቲ ቴክኖሎጂ ክሳዕ ክንድኡ ተራቒቑ ስለ ዝኸደ ማለት እዩ። ቻት ጂፒቲ ዲኻ ክትጥቀም ዝደለኻዮ መልስኻ ክደልየልካ፣ ጉግል ኣቲኻ ዲኻ ሰርች ትገብር፣ ዩቱብ ዲኻ ክትኣቱ፣ ኣብ ቲክቶክ ዲኻ፣ ወላ ነቶም ትደልዮም፣ ትኣምነሎም፣ ተኽብሮም፣ ኣብነት ጌርካ ትጽውዖም ዓበይቲ ሰባት ትብሎም እውን ብናይ ባዕሎም ፐርሰናል ሚድያ ንብሎ ናቱ ፕላትፎርም ብናይ ባዕሎም ብዘመሓድርዎ መራኸቢ ሚድያ፣ መራኸቢ ሓፋሽ ናይ ባዕሎም ስለ ዘለዎም ኩሎም ማሕበራዊ መራኸቢታት ማለት እዩ። ብቲክቶክ ድዩ ብዩቱብ ድዩ ብኻልእ ብፌስቡክ ድዩ ብኢንስታግራም ብዝኾነ ይኹን ክትረኽቦ ትኽእል ኢኻ ሎሚ። ቀደም ከምዚ ኣይነበረን። ስለዚ ብጣዕሚ ከቢድ ነይሩ ክኾን ይኽእል እዩ ቀደም ንኽትመሃር ይኹን ንኽትሓትት ንኽትፈልጥ። ሎሚ ግን ባዕልኻ ኣይክፈልጥ ኣይደልን ኢልካ ተዘይቢልካስ ንኽትፈልጥ ቀረባ እዩ ማለት እዩ። ስለዚ ዝደልዮ ዓውድስ ኣብ ዩቱብ ኣቲኻ እኳ ሰርች ወይ ጉግል ሰርች ተጌርካዮሲ ብቐሊሉ ክመፀካ። ቀለልቲ ዘይኮኑ ነገራት ትረክብ ትኽእል ኢኻ። እሱ ኣሎ ከም ዕድል ኣብኡ ትኹረት ንግበር፣ ናብቲ ዘመን ንምፃእ፣ ኣብቲ ዲጂታል ዘሎ ብዙሕ ነገራት ናብ ረብሓና ንቕይረሉ መንገዲ ንፍጠር፣ ኣብኡ ንጡፋት ንኹን ክብል ደሊ። ካልኣይ ክትጅምር ከለኻ ዝኾነ ይኹን ነገር ብቐይዲ ኣይትጀምር እየ ክብል ዓንተይ ዝበልኳ እየ ብጣዕሚ ኣስፊሐ ክገልፃ ደሊ። ንኣብነት ይብሉኒ እዮም ሓደ ሓደ መሓዙት ወይ ከማይ ኣብቲ ዓውዲ ክነጥፉ ዝደልዩ ሰባት ቀዲምካ ስለ ዝተረኣኻስ ዓብዪ ትመስሎም እሞ ዝመፁኻ ሰባት ኣለዉ ሓደ ሓደ ግዜ። ከምዚ ንገብር ደሊና ነርና እሞ ከመይ እዩ ዝግበር ገለ ገለ ዓይነት። ንኣብነት ክፅሕፍ ደልየ እሞ ከመይ ጌርካ ይፅሓፍ? ንምንታይ ከመይ ኢልካ ትጅምር ስኢልካ ምፅሓፍ? ኣድሊኻ ብግጥሚ ፃሕፎ፣ ኣድሊኻ ብስዲ ፅሑፍ ፃሕፎ፣ ዋላ ብስእሊ ግለፆ። መጀመርያ እቲ ርእስኻ ኣቐሚጥካ ዘለካ ሓሳብ ይውፃእ ናብቲ ወረቐት። ብድሕሪኡ እንተኾነ ብቐስ ብቐስ ቀስ ብቐስ እናተምሃርካ ትመፅእ ኢኻ ንስኻ። ደጊምካ ምስ ረኣኻዮ ተስተኻኽሎ እያ። እንተዘይኮይኑ ግን ንዕኡ ዘስተኻኽል ሰብ ሞያ ኣለዎ ንዕኡ። ስለዚ ኣብ ቦክስ ካብቲ ሓፁር ከይወፃኻ ምስራሕ ስለ ዘይከኣል መጀመርያ እቶም ቀይዶምና ዘለዉ ቀይድታት ንብተኮም። ካብ መጀመሪኡ እሱር ኮይኑ ንኣብነት ሲ ኩሉ ግዜ ንፈልጦ ነገር ኣሎ። ሓንቲ ታሪክ ክውቅዕ ማለት እዩ። ሓደ ሓርማዝስ ብንእሽተይ ገመድ ወይ ሃሪ እውን ክትኮን ትኽእል እያ ወይ ረቃቕ ሰንሰለት ክትኮን ትኽእል እያ። ተኣሲሩ ኣብ መዕቆቢ እንስሳት እዩ። ሓራምዝ ብዙሓት ኣለዎ ዝበሃል ማለት እዩ። ዓብዪ ክንዲ ገለ ዝኾነ ሓርማዝስ ብንእሽተይ ሰንሰለት ተኣሲሩ በቃ ከፍ ኢሉ። ኣብኡ ካብ ደገ ዝመፀ ንዕኦም ክህወፅ ዝመፀ ሰብ እዩ። ብጣዕሚ ዝገርም ነገራት እዩ ዝብል ተሓጒሰ እየ። ግን ሓንቲ ዘይበረትለይ ሕቶ ነይሩ ኢሉ ይሓቶ ኣሎ ነቲ በዓል ትካል፣ ነቲ መጎቢ ናይ ማለት እዩ፣ መህወፂ። እንታይ እዩ? ዋ፣ እዚስ ምስ ክብደቱ፣ ምስ ጥንካርኡ ብጣዕሚ ዘይራኸብ ዝበሃል እንስሳስ በዛ ሰንሰለት እዚኣ ተኣሲሩስ ከመይ ገይሩ እዩ በቲ ጓዚ ይኸይድ ተኾይኑ ኢሉ። ብቆልዑ እንዳሃለወ ኢና ኣሲርናዮ። ሽዑ ይፍትና ነይሩ ክፈትሖ፣ እታ ጉልበት ንሱ ንዓኣ በጢሱ ንክኸይድ ስለ ዘይትኽእሎ ዝነበረት ይፍትና ተኣብዮ፣ ይፍትና ተኣብዮ። ድሓር ግን ተስፋ ቆሪፁ ገዲፎ። ካብኡ ኣብ ርእሱ እንታይ ኣቐሚጡ? በቃ ክትብጠስ ከም ዘይትኽእል። ንዘለኣለምስ ብኣታ ትኽእል ግን ድማ ይኽእል፣ ግን ኣብ ርእሱ ዘቐመጠ ስለ ዝዓቢ ክትብጠስ ዘይትኽእል ኢሉ ስለ ዘቐመጠ ኣብ ርእሱ በቃ ተኣሲሩ ከፍ ኢሉ እኒአ ማለት እዩ። ስለዚ ከመይ ገለ ገለ ዝብል ኣየድልን ኣይኮነን። መዓዝ ኢኻ ትጥቀመሉ ገለ እምበር ኩሉ ግዜ ስኢልካ ስርዓት ዘይብሉ ቀይዲ በተኽ ኮንካ ከይድ ማለት ዘይኮነ። ኣብቶም ጸጋታትካ ግን መጀመርያ ቀይዲ በተኽ ኩን። ናጻ ኩን። ናጽነት እዩ ዝሓትት መጀመርያ ጥበብ። ይውጻእ መጀመርያ ብስሩ ከም ዘለዎ። ድሕሪኡ ግን ምስትኽኻል ይከኣል እዩ። ዋላ ባዕልኻ እውን ተስተኻኽሎም ኢኻ ምስ ወጻኻ እዩ። ኣብ ርእስኻ ንዘሎ ነገር ግን ገና ናብ ወረቐት ንዘይሰፈረ ነገር ከመይ እዩ ዝግበር እናበልካ ሒዝካዮ እውን ኣይትጠፍእን። መዓዝ ከም ትመውት እውን ኣይትፈልጥን፣ ካልእ ይተረፈ። ተናእሰ ኣነ ከባቢ ርእሰይ ሒዘ ስቕ ኢለ መዓዝ ከመይ እዩ ግዛዕ ምዛዕ በልኩ ክመውት፣ ዋላ ምስ ጌጋታቶም ገዲፈዮም ክኸይድ እሞ ድሕረይ ዝመጽእ ሰብ ኣስተኻኺሉ ከሕትሞም ይሕሽ ኢለ ዝሓስብ። ከምኡ እዩ ዝረአ። ስለዚ ናጽነት ዝደሊ እዩ ጥበብ፣ ናጻ ኩኑ ክብል ደሊ። ካብኡ ንምምሃር ድሉዋት ኩኑ፣ ኣይትፍርሑ፣ ንማንም ኣይትፈርሑ፣ ንዝኾነ ይኹን ነገር። ጥበብ ናጽነት ይደሊ። ንዝኾነ ይኹን ነገር እዩ ዝብል። ኣይትፈርሑ። ብጣዕሚ ጽቡቕ መልእኽቲ እዩ። ከም ናይ ዓብደልፈታሕ ዓይነት ሞያ ንኽትሕዙ ትደልዩ፣ ብፍላይ ድማ ዓብዪ መልእኽቲ ኢለ ተስፋ እገብር። ንዓብደልፈታሕ ወይ ድማ ከም ደራሲ፣ ዳይሬክተር፣ ገጣሚ፣ ወናኒ በዓል ብዙሕ ሞያታት ማለት እዩ። ከም ሚድያ፣ ከም መደብ ዝክርዎም ዶ፣ ከምኡውን ከም ቬኑሰይ ሚድያ፣ ዓባይ ዝኾነ ሚድያ ወይ ድማ ኣብ ከይዲ ምጅማር ዘሎ ሚድያ፣ መጺኻ ተመኩሮኻ ንክቡራት ተኸታተልትና ስለ ዘካፈልካና፣ ብስም ተኸታተልቲ ቬኑሰይ ሚድያ፣ ብስመይ እና ካብ ልቢ ኢና ነመስግነካ። ክብረት ይሃበለይ፣ የቐንየለይ ክብለካ እደሊ። Thank you። ኣነ እውን ኣዝየ ዘመስግን፣ ክብረት ይሃበለይ። Thank you። Thank you። እምበኣርከስ ክቡራት ተኸታተልቲ መደብና ከም ዝፈተኹምዎ ኣይንጠራጠርን። ምስ ደራስን ከምኡውን ብዙሓት ስራሕቲ ከምቲ እናተኸታተልኩምዎ ዝጸናሕኹም ብዙሕ ኣበርክቶ ዝገበረ ከያኒ ጽቡቕ ዝኾነ ጻንሒት ነይርና። ንዕኡ ካብ ልቢ እናመስገና፣ ንዓኹም ድማ ዝነበረና ጻንሒት ከም ዝፈተኹምዎ ተስፋ እናገበርኩ ማለት እዩ። ኣብ ቀጻላይ ሰሙን ምስ ካልእ ጋሻ ክስካብ ንራኸብ ሰሰናይ ተመንየ። ምሳኹም ዝጸናሕኩ ክብሮም ነጋሲ ቬኑስ እየ። እዚ ቦታ እዚ ዝፈቐደ ድማ ሊባኖስ ሆቴል ካብ ልቢ እናመስገና፣ ሰናይ ቅነ። የቐንየለይ።